ካብኡ ይድነቕ ነይረ። በዓልቲ ቤትካ ኸ ከማ ዓይነት ትምህርቲ ድዩ ነይርዋ? ትሰርሕ ነይራ እወ፣ ናይ እወ፣ በዓልቲ ቤተይ እውን ነቲ ኤግዛም ወሲዳ ሬጂስተር ነርስ፣ ክልቴና ነርስስ ኮይና ኣብ ሃይላንድ ንሰርሕ ነርና ማለት እዩ። ንሳ እውን ቅድም LVN ዝብልዎ ኣሎ፣ ንሓደ ዓመት ዝኸውን ገለ ብኸምኡ ሰሪሓ መስለኒ፣ ተዘይተጋግየ ሴራማይ። LVN ማለት ላይሰንስድ ፕራክቲካል ነርሲንግ ማለት እዩ። LPN ሓደ ደረጃ፣ ናው፣ ካብ RN ኣብዚ በጺሕካ ትሕት ዝበለ ስራሕ ነይሩ። ጀሚርኩም? ደሓር ናይ ሬጂስተር ነርስ ኤግዛም ወሲዳ፣ ቦርድ ኤግዛም፣ ቦርድ ነርስ፣ ሬጂስተር ነርስ ኮይና ትሰርሕ ነይራ ማለት እዩ። ግርም። ሕጂ ምጽእ ምስ በልካ፣ ካብተን ዝነበራ ናይ ፖለቲካ ምንቅስቃሳ ምሹር ነይረን ኾነ፣ እንተ ናይ ኤናእሳ ኾና፣ እንተ ናይ ጀብሃ ተጋደልቲ ኾነ፣ ኣፕሮች ገይሮምኹም ዶ ሽዑ ምስ መጻእኹም? ኦኬ። ሶ፣ ጽቡቕ ኣላ። ደሓር ኣብ ምንታይ ኣቲና ዳርጋ ኩልና፣ ብፍላይ እቶም ናይ ጀብሃ ዝገለ ዝነበርና፣ እወ፣ ናይ ኤንኣስኤ ዝነበሩ ነፍሲ ይምሓሮ፣ በዓል ኣረፋይነ ዝብልዎ ኣብዚ ናይ ካፌ ኤርትራ ዝነበረ በዓል ንሱ ዝጀመርዎ ማሕበር ምትሕግጋዝ ኤርትራውያን ኢሎም ዝኸፈትዎ ኣብ ቤት ጽሕፈት ነይሩ። ኣብኡ ክንዋሳእ ክኢልና፣ መእከቢ እውን ይኾነካ፣ ሶሻላይዝ ትገብር፣ እንታይ ይገበር ትብል፣ ግን መወዳእትኡ፣ ህዝባዊ ግንባር፣ እቶም፣ እወ፣ ናይ ህዝባዊ ግንባር ኣባላት ዝነበሩ፣ ብመሪሕነት መን እዩ? ሓደ ግዜ ጀኔራል ስብሓት ንቪዚት ገለ ኢሉ መጺኡ ሲ፣ ናህና ኣብዚ ምህላው ምስ ሰምዐ፣ ኣብ ውሽጦም ኣቲኹም ክስታይ ዘይትገብሮም፣ ከም ኣባላት ኮይንኩም ኣቲኹም ዘይትዋስኡ እሞ ዘይትዕብልልዎም፣ ዘይተውድቕዎም ኢሉ፣ ፈቲኖም፣ ፈቲኖም፣ ግን መወዳእትኡ፣ ተዓዊቶም ክትብል ትኽእል ኢኻ፣ እንዳተዳኸመት ከይዳ፣ እምበር ንደቅና ትግርኛ ክንምህረሉ ክኢልና፣ ክንተኣኻኸበሉ ክኢልና፣ sense of community develop ምግባር ተባሂሎ ከምቲ ክትኮኖ ዝግባእ ኣይኮነትን። ማለትሲ፣ ናይ ስቴት ይኹን ናይ ፌደራል ጋቨርንመንት ባጀት ኣሎ እዩ። ኩለን ዘን ሬፊውጂ ኮሚዩኒቲስ ዝቕበልኦ፣ ከምዚ ሕጂ ሬጂስተርድ ኮሚዩኒቲ ተኾይነን። ኣብ ሳንሆዜ ነቲኦም ኤርትራውያን ጽቡቕ ባጀት ረኺቦም ዝዋስኡ ዘለዉ፣ ከምኡ ክንገብር ንኽእል ነርና፣ ኣይገበርናዮን። ተዓጽያ። መወዳእቱ ያው ደኺማ ተዓጽያ። So anyway፣ ኣይደንጎየን። ኮሊፈካ ክትሓትት ዶ ክትብሎ ዝደለኻ? ኖ፣ ኖ፣ ጽቡቕ ኣለኻ እንዲኻ። ሬጂስተርድ ኮሚዩኒቲ ኣሶሲዬሽን እንተኾይንካ እዩ እቲ ሓገዝ ዝርከብ ኣብ ኩሉ ኣብ ኖርዝ ኣሜሪካ። እወ። ናተይ መንገዲ ሕቶ ዘሎ ግን፣ ናትካ ፖለቲካል ኣክቲቪቲ ከመይ ነይሩ ስጋዕ እዚ ናብ ይኣክል ትበጽሓሉ? እወ። ምስተን ካልኦት ውድበታት ዓበይቲ ኣፕሮች ገይረናኹም ምስኣቶም ተሰሪዕኩም ዶ ትሰርሕ ዶ ነይርካ? ወይስ ይኣኽለኒ ካብ ሕጂ ንንዮ ፖለቲካል ኣዕሪፍካ ጸኒሕካ፣ ሕጂ ኸኣ ዳግመ ትንሳኤ ከም ዘለዎ ተንሲእካ ኣብ ናይ ይኣክል ምንቅስቃስ ትኣቱ ዘለኻ? So፣ ኣብቲ ግዜ እቲ፣ ኣብቲ ቅድሚ ናጽነት ዝነበረ እዋን፣ ሓይለይ፣ ድልየተይ ዝነበረ፣ ናይ ሬፊውጂ፣ ኤሪትሪያን ሬፊውጂ ኮሚዩኒቲ ክምዕብል፣ ኮሚዩኒቲ ክምዕብል፣ ደቅና ሴንስ ኦፍ ኮሚዩኒቲ ሃልዎም፣ እንታይነቶም፣ ኣይደንቲቲኦም ከየጥፍኡ፣ ፕራይድ ክስምዖም ኣብ ናይ ምግባር ክስታይ ነይሩ። ግን ከም ዝብለካ፣ ፖላራይዝድ ኮይኑ፣ ህዝባዊ ግንባር ኣብ ናይ ናቶም ክገብሩ፣ ንሕና በዚ ናህና ክስታይ ክንብል ሕማቕ እዩ ነይሩ፣ ጽቡቕ ኣይነበረን። ቅድሚ ናጽነት ኣብ ክልተ ተፈልዩ ነይሩ። ንሕና ኣይማዕበልናን፣ ንሶም እውን ኣይግድን። So anyway፣ ግን 91 ናጽነት መጺኡ፣ ድሕሪኡ፣ ኣነ ክነጥፍ ተቐቢልናዮ። ካብቶም ብህዝባዊ ግንባር ዝመጸ ናጽነት ኣይናጽነትናን ካብቶም ዝበሉ ኣይነበርኩን። ናጽነት ናይ ኤርትራ ተቐቢልና፣ ሕጂ እንታይ ንግበር ተባሂሉ ኣብ 93፣ 94 ናይ ዓብዪ ናይ ሳይበር ሚድያ ኣብ ደሃይ ዝብልዋ ዓብዪ ግደ ዝተጻወተት፣ ዋላ ቅድሚ ዝውግእ፣ ሕጂ እውን ይጥቀሙላ ኣለዉ እዮም። ዓብዪ ግደ ተጻዊታ፣ ነቶም ኣብ ዘለና ናይ ምሁራት ብደረጃ ናይ ሚድያ ሳይበር ክንዋሳእ ክኢልና። ኣብኡ ናይ ገንዘብ ምውጻእ ይካየድ፣ ናይ በዓል መን እዮም ነይሮም ኣብኡ? በዓል ኣማኑኤል መለስ ዝብልዎ ምሳኹም ኣሎ። እወ። ኣብ ካናዳ መሪን ባዮሎጂስት እዩ። ኦፍኮርስ ፍራስትሬትድ ኮይኑ ምስ ሽዑ ናፅነት ተረኺቡ ኢሉ ዓዲ ኣብ ኣስመራ ዩኒቨርሲቲ ክምህር ገለ ፈቲኑ ነይሩ መስለኒ። He was frustrated ከም ኩሉ ኤርትራዊ። And then he had to come back. በዓል ንሱ ዝገብሮ ዝነበሩ ምቅላስ፣ ምውዳድ፣ ኦርጋናይዝ ምግባር ከም you adopt a tree። ኣብዚ ናይ ኤርትራ የእዋም ክትከል፣ ንሓንቲ ተኽሊ ንክትከልሲ 10 ቅርሺ እንዳዋፃእና ብዙሕ ፈንድሬዚንግ ይካየድ ነይሩ። You adopt a college። ኣብ ኣስመራ ዩኒቨርሲቲ ነቲ ኮሌጅ ንማቐሎ። ሕጂ ኣነ ፊልድ ኣይኮነን፣ ግን ነታ ዲፓርትመንት ኦፍ ኢንጂነሪንግ ብዙሕ ገንዘብ ማዕረ ወርሓዊ ናይ ምውፃእ፣ በብግዜና ክንገብሮ ንኽእል ነገራት ንገብር ነርና። ቁሩብ ቀብጠርጠር እውን ነብፅሕ ነርና። ናይ 50 ዓመት ናይ ኢሳያስ በርዝደይ ዝፀሓፍናዮ መልእኽቲ ሕጂ የሕፍረካ። እሱ ወዲ ከምኡ እዩ ነቲ ሰብኣይ እውን ኢጎ ፈጢሩሉ። ከቢድ እምነት ክፀቅጦ ክእል እዚ ህዝቢ ጥራሕ ደቂ ኣንስትዮ ዓበይቲ ኣረግቶት ኣይኮናን፣ ነቲ ምሁር ኣካል እውን ምሳይ እዩ ዘሎ፣ ነዚኦም ሒዘ ካብ ዝብል በዓል ሳልሕ ዮኑስ ክሳብ እቲ ድሕሪ እቲ ውግእ ገዲፎ እምበር ኣብቲ ግዜ ውግእ ብምሉእ ደገፍ እዩ ዝድግፍ ነይሩ። ንኩላህና ንድግፍ ነይርና ኣብ ግዜ ውግእ። ሃገርና ሃገርካ ኣሕሊፍካ ኣይትህብን ኢኻ። እዚ መኸተ ኢልና ዘውፃእናዮ ገንዘብ ሕጂ ብኣሃሲ was it, did we have a bloody hand ኣብቲ ውግእ? Did we bail them out? Was that the right thing to do? ተጋጊና ዶ ትብል ኢኻ። በዓል ሳልሕ ዮኑስ ብጣዕሚ ንጡፍ ብሪሊያንት ወዲ እዩ። ምስ በዓል ኣማረ፣ ኤልያስ ኣማረ፣ እዚ ሕጂ ኤልያስ ኣማረ ነይሩ። ዝቃለስ ዘሎ ከም ደጋፊ ኮይኑ ዘሎ። ጌዲዮን ሙሳ ነይሩ ኣብ ሚድያ ዝቃለስ በዓል ነበረ። ጌዲዮን፣ ዶክተር ጌዲዮን፣ ፕሮፌሰር ጌዲዮን ሽዑ ንእሽተይ ነይሩ፣ ቆልዓ ነይሩ። ፈርጉደ እሞ ስጋዕ ሕጂ How fast he got so old ዝገርም እዩ። ስጋዕ ሕጂ ዶክተር ጌዲዮን እሱ እኮ እዩ ዝመርሕ ዘሎ ናብ ናይ ደሃይ። እወ። So anyway እቶም ብዙሓት ኣብኡ ንቃለስ ነበርና፣ ገሌና ኣብኡ ገሊኦም ቀፂሎም ክድግፉ፣ ኣይዶላይዝ ክገብሮ ነቲ ዲክቴተር ዋላ እውን እንዳረኣይዎ ከም ዘይረኣዩ ክሽፍንሉ ከብሉ ክትርኢ ክተብል። ሕጂ እንታይ ተረኸበ ብድሕሪ? ኩሉ ብሓንሳብ፣ ኣነ ሓንቲ እምነት ኣለትኒ፣ ኩሉ ኤርትራዊ ብሓንሳብ ኩሉ ኣይቃለስን እዩ። ኩሉ ዝሰሓል ኣብ ባርካ ኣይነበረን። ኩሉ ኣይቃለስን እዩ። ኩሉ ማዕረ ኣብ ፖለቲካ ኣይትስጉምን ኢኻ። ከምዚ ሜሪ ጎ ራውንድ ከምኡ እያ። እቲ ቃልሲ ስቲል ሕጂ እውን ኣሎ እንድዩ። ገሊኻ you hop onto the merry go round early፣ ገሊኻ ትዘውር እያ ግን ዘላ። So ክሳብ ሕጂ ኣብኣ ዘይደየቡ፣ ኣብ ሓቅነት ተመርኪሶም ይቃለሱ ዘየለዉ ኣለዉ፣ ክህልዉ እዮም። ክንደይ ኣብ ግዜ ቃልሲ ክንደይ ኢሰፓ ነይሮም እንዲዮም። ናይ ኢሰፓ ገሊኦም ከማን ዝነበርካ ዝቃለሱ ዝነበሩ ንጡፋት፣ ነቲ ሰውራ ዝሕግዙ ዝነበሩ። ድሓር ግን ዕብየት ናይ ሶቭየት መፂኡ ከም ዘይከኣል ገለ ምስ ብኡ ይመዝንዎ። ንሓደ ቃልሲ ሓቅነት እቲ ዓወት ኣይኮነን መምዘኒኡ። ንሓቅነት ዓወት ኣይኮነን መምዘኒኡ። እታ ደኺሙ ስለ ዘሎ ይዕወት ስለ ዘየለ ኣይትነጽጎን ኢኻ። ሓቂ ሓቂ ስለ ዝኾነ ስለ ሓቂ ደው በል ዋላ ንበይንኻ ዝበልዎ እዞም ኣቦታትና ናይ ካቶሊክ፣ እወ፣ ከም ፖለቲካ መርገጽ ጌርካ ክትወስዶ ክትክእል ኣለካ። ቅኑዕ መሲልካ ኣሎ፣ that's it። ዋላ ንበይንኻ until it's done፣ ዋላ ይተዓወት ዋላ ኣይተዓወት። ሰውራ ኤርትራ፣ ሶቪየት ዩኒየን ኣዝዩ በርቲዑ፣ ህዝባዊ ግንባር ኣብ ሳሕል ጠፊኣ ነይራ ተትኸውን ቅኑዕ ኣይነበረን ማለት ድዩ? ኖ። ንዘለኣለም ቅኑዕ ነይሩ እዩ ክነብር፣ ዋላ እውን ኣይንተዓወት። ኦኬ። So anyway ተመቓቒልና ነብል ኣለና። ከም ዝብለካ በዓል ሳሊሕ ዮኑስ እቲ ውጋሕ እሞ እንዳበለ ክሳብ መወዳእታ ሕግዞም ነይሩ። ሕጂ It's okay. ተቃዋማይ እዩ። ከምኣ ሕጂ ንስኻ ኸ ሳልሕ ጋዲ ካብ መጀመርያ ነቲ ውግእ ይቃወሞ ነይሩ። ካብቶም ውሑዳት ነቲ ውግእ ዝተቃወመ እዩ። ክሳብ ሕጂ። ኣብዚኣ ንስኻ ኸ ዶክተር ነጋ ከመይ ጌርካ ተለዊጥካ? ኣብ ደሃይ ኩላህና ነርና ኔና ነቲ ግዜ እቲ ነቲ ስርዓት ኣሚንና ዘይኮነ እቲ ሃገር ክጠፍእ የብላን፣ ሰኣን ገንዘብ ሰኣን ብረት ክጠፍእ የብላን ተባሂሉ ኢደ ኢድካ ኢልና ኩላህና ተዋፊርና ኢና። እዞም ኩሎም ዝሰማኻዮም ሰባት ኩን ኣነ እውን ኣብ መንጎኦም ምስኣቶም ኮይነ ዝሰርሕ ነይረ ኣብዚ ኮይነ። እቲ ገንዘብ ኣብ ጠፍኦ የብሉን፣ ኣመስኪሩ እዩ፣ ዓወት ኣምፂኡ እዩ። ብዘየገድስ ኣብ ምንታይ ይጥፋእ፣ ኣብ ምንታይ እቶ፣ እቲ ዘዋፃእናዮ ገንዘብ፣ ፃዕርናዮ ፃዕሪ፣ ዝተዛረብናዮም ዲፕሎማትስ ኮይኑ ዓወት ኣምፂኡ እዩ፣ ነፃነት ኣምፂእና ኢና ማለት እዩ። ሕጂ ንስኻ ኸ ዶክተር ነጋ ድሕሪ እዚ ኩሉ ከመይ ጌርካ ናብቲ ካልእ ክትከይድ ክኢልካ? እንታይ ምስ ረኣኻ ኢኻ ካብቲ ናይ ሻዕብያ ጉዳይ ርሒቕካ? ኦኬ፣ ያ፣ ጉድ ኮስችን። ኦፍ ኮርስ፣ ሓደ ክስታይስ ነይሩ እዩ። ክሳብ ዝገርመካ፣ ክሳብ 2010 ስልካ ኣብ ዲፕሬሽን ኢኻ ትኣቱ። እቲ ኩነታት፣ ድምፂና፣ where are we heading? What happened? Why is this guy doing this? ከመይ ገይሩ እዩ እቲ ሰውራ ተኸዲዱ? ኣብ ምንታይ ኢና በፂሕና? ኣብ ዲፕሬሽን እየ ትወካ። So I joined the silent majority where I couldn't do anything. ከም ስቕ ኢልካ ናም ትኸውን፣ ፓራላይዝድ ትኸውን፣ ኣእምሮኻ ፓራላይዝድ ትኸውን፣ ክትሓስበሉ እውን ዘይትደሊ። I just joined the silent majority ክሳብ 2010። 2010 ይጀማምር። ክቃወም ይጅምር። ዓውደ ዝፀሓፍ ክኽእል፣ this is not right, something is not right, something is wrong. Well, we're giving too much፣ እዚ ባንክ ቸክ ተዋሂብዎ፣ እዚ ሰብኣይ ይዕንደር ኣሎ፣ ጠጠው ክብል ኣሎ፣ ህይወት እውን፣ ሰብ እውን ይስዋእሉ እዩ ዘሎ፣ እንዳበልኩ ዝፅሕፍ ኣብ ዝነበርኩሉ እዋን፣ ዕድል ረኺበ ብዳርጋ ተሓቢኤ፣ ተሓቢኤ ማለት፣ ነዞም ኣብዚ ዘለዉ፣ ኤርትራውያን፣ ብፍላይ ደገፍቲ ከይፈለጡ ከይነገርኩ ንዓዲ ከይድ 2010። ዋው። ተሓቢኤ ይኣቱ ማለት እዩ። For one week ምሉእ ኢለ ይኣቱ። So 2010 ምስ ኣኹ it was more depressive። ሓደ ዓዲ ሲ ህዝቢ ይበዝሕ፣ ንእሽተይ ህፃን ዝነበረ ይዓቢ፣ እቲ ዓዲ naturally it just expands, it grows naturally. It's a natural process. It does not shrink. It was so depressing to see what Asmara has looked, what it has happened. ቅድሚ 2010 እውን ከይደ፣ ሪኤዮ እንደ ሽዑን ሽዑን እቲ ግዜ ውግእ እቲ ሰብ ካብ ምንታይ ምኽለካ ከምዚ፣ ዲሃይድሬትድ ኮይኑ ሳንከን ኣይስ ዓይኑ ጥራይ ወፂኡ ፃማ መሲሉ እቲ፣ ባሮንቱ ዝኣተውሉ ማለት እዩ። 2000 immediately ድሩዕ ፈሪሙ ክስታይ ምስ በለሲ ሽዑ፣ ሓወይ እውን ምስ በዓል ቤቱ ምስ ፋሚሊኡ፣ ዲፖርትድ ኮይኑ ንዓዲ መፂኡ ስለ ዝነበረ ንኽሪኦ እውን ኩነታት እውን ኣጆኹም እውን ንኽብል ከይደ፣ it was amazing. It was shocking. It was shocking. What it became. እቲ ውግእን እቲ ሃዋህው ውግእን እቲ ህዝቢ እቲ ማእከል ኣስመራ ዝነበረ ሲ ይዋጋእ ከም ዝነበረ ካብ ውግእ ተፋሒሩ ከም ዝወፀ ካብ ድፋዕ ዝወፀ እዩ ዝመስል ነይሩ። It was so sad. So anyway፣ ብኡ ዝጀመረ ከም ዝብለካ ክሳብ 2010 silent majority, I was silent. 2010 ከይደ ምስ ረኣኹ ከዓ ኣንቆልቂሉ ጨሪሱ ናብ ዘይምህላው ደረጃ እቲ ህዝቢ ሞራሉ ወዲቑ፣ እቶም ኣረግቶት እንታይ እዮም ዝመስሉ? ጥሮታ of course የለን። The only ጥሮታ ዘራክብ ጥሮተኛ መሰሉ ዝሕለወሉ ምስ ናይ ኢትዮጵያ ታሪክ ዝተተሓዘ ዘገለ ዘለዎ ማለት ኣብ ግዜ ደርግ ገለ ዝነበረ ኣብ ኢትዮጵያ ዝሰርሕ ዝነበረ ተዘይኮይኑ ወይ ከዓ እሶም እዞም፣ ተሰዲዶም ዝመፁ፣ ኣብ ኢትዮጵያ ዝነበሩ ገለ ተዘይኮይኑ 70, 80 year olds, that's it. They are dumped. They are thrown away. ኣብ ዓዲ፣ ኣብዚ ኣብ ወፃኢ ዘሎ ዝሕግዞም እንተዘይብሎም፣ that was it. So that was a real shock. ደሓር ኣብ ዝኸድክዎ ታክሲ ዝውር ሓደ ክልተ ሰለስተ፣ ካብቶም ሰለስተ ዳርጋ ሰለስቲኦም ኣከዳድናኻ ሪኦም፣ ካበይ ከም ዝኾንካ ሓውና፣ ካብ ወፃኢ ዲኻ? እወ፣ ካብ ወፃኢ። ካበይ? ካብ ኣሜሪካ። ኣይ ጉድ እንዲኹም ዳ ጌርኩምና። What happened? ኣግዲዕኩምና። ዋ፣ እንታይ ጌርና? ዋ፣ ኣይ፣ ንዓኹም እንዳረኣየ እንድዩ እዚ ሰብኣይ ከም ዝብል። ካብቶም እዚኦም ክልተ እዮም። እቲ ሳልሳይ ግን እንታይ ኢሉኒ? እቲ ሰብኣይ ንበይኑ ኮይኑ። ሕማቕ ኣለና፣ ግን እዚ ሰብኣይ ዝድግፎ ዘየሎ ኮይኑ ንበይኑ ስለ ዝኾነ እዩ። በይኑ፣ በይኑ እንታይ ደኣ ክገብር? ንበይኑ፣ ንበይኑ፣ ንበይኑ እንታይ እዩ ገይሩ? ያ፣ ከምኡ ዝበሃል ኣረኣእያ ኣይ ኖ። ነይሩ። So, there was this. እቶም ክልተ ግን ኣግዲዕኹምና ምስ በሉ፣ this really touched my heart. ሕጂ ኣባኻ I said, ስገር I ዶክተር gotta do ነጋ። something about it ኢለ። ዶክተር ነጋ፣ ኣባኻ ስገር ከመይ ጌርካ ኣብ ምንቅስቃስ ከም ዝኣተኻ? ግዜ ከዓ እወ፣ ኣለና ድሓር ተመሊሰ ምስ መጻኹ ኣብ ቪድዮ እዚ ናይ ክስታይ የርኢ፣ ናይ ሂውማን ትራፊኪንግ። እዞም በደዊን፣ 30፣ 40፣ 50 ዝኾኑ ከም ገመል ብገመድ ኣሲሩ፣ ቅድሚትን ድሕሪትን ከም ዘማግማ ዝእሰሮ፣ ከምኡ ኣሲሩ፣ ወረ ብረት ኣይረኣኹሉን። ብበትሪ እንዳኾብኮበ፣ እንዳቐጥቀጠ፣ እዚ ፕላስቲክ ክስታይ እንዳገበሩ፣ ዊትነስ ዝገብሮ ምስ ረኣኹ፣ ዋይ ኤርትራዊ፣ what have we become? That really depressed me, and continuously ኣብ ሻወር ገለ እንዳወሰድኩ፣ I think I cried for about a month or so. ድሓር ነገር ክገድድ ናይ ኦርጋን ትራፊኪንግ ከኣ ዝመጽእ። And then I had to prove this. ከም ሓኪም መጠንሲ፣ how is that possible? But it was possible. ኣብቲ ቦርደር ናይ ሲናይ ሕክምና ኣሎ እዩ። ኣነስተሳይዝ ገይሮም ኣብኡ፣ ኦርጋኖም ኣውፂኦም፣ ኦፍ ኮርስ ናይ ሃርት ናይ ገለ ኮይኑ ያው መይቶም ማለት እዩ። ሰፊዮም ይጉሕፍዎም። ናይ ኩሊት ተኮይኑ ገሊኦም ሰርቫይቭ ዝገበሩ እስራኤል ዝኣተው። So, I had to work up፣ እዚ ከዓ ሞር ድቃስ ከሊኡኒ። The first thing I did was I wrote ንጆን ሆፕኪንስ። I know there are people ከምዚ ኮይኖም፣ ኦርጋን ትራፊኪንግ፣ ተታሒዞም፣ ሬስኦም ኣብ ከም ሳይናይ ሊከርድ ይኸውን ኣሎ። ሓንቲ ጋዜጠኛ ጓል ግብፂ ኣውፂኣቶ። ሊሎ ዝዓሰልዎ ቦታ ሪኣ ተሓቢራ እንተኸደት፣ ቅርብ ክትብል ከለኻ ካብ ርሑቕ ከምዚ ኣድጊ ገለ እንስሳ ገለ እዩ ዝመስለካ። የዕዋፍ፣ ኣሞራን ገለ ይመስለካ። ኣቕረብ ኣቢሎም ክሪኢኻ ከለዉ፣ it's an Eritrean ከብዱ ተቐሊሉ ተሰፍዩ። And this was littered. This was not a handful, but ካብ ክትቆጽሮ ትኽእል ንላዕሊ። እታ ግብጻዊት ጋዜጠኛ ሪፖርት ክትገብር ከላ፣ she was shaken. And these are Eritreans. What have we become? What's going on? This was beyond politics. እዚ ኩነታት እዚ ጉዳይ ኤርትራ ፖለቲካ ኣይኮነን። ኣብዚ ግዜ እዚ ናይ ኤርትራዊ ህይወትን መሰሉን ህይወቱን ናይ ምድሓን ጉዳይ ኮይኑ። So, I wrote to John Hopkins፣ ኣብቲ እዋን እቲ ኸዓ ሓደ፣ ቀሺ ናይ ራባይ፣ ብኸምኡ ናይ ኦርጋን ትራፊኪንግ ተኸሲሱ፣ ኬዝ ኣሎ። ዲፐንድ ኮይኑ፣ እንታይ ይገብር ኣሎ። So፣ ሓደ ግዜ እታ ናይ ዳሜጅ ኮንትሮል ዘላ ኢሜይል ገይራ መልሻትለይ፣ "I'm sorry to hear that, but we really don't deal ምስ ኮንሰንት ምስ ዘይገበሩ ክስታይ ንገብርን ኢና። ሓደ ኬዝ ከምዚ ተረኺቡ፣ እሱ ከዓ ኣብ ሕጊ ይካየድ እዩ ዘሎ። I can't even comment on that. I'm sorry" ኢላ። But እቲ ፖሲቢሊቲ ኣሎ እዩ። እቲ ኣብኡ፣ ኣንደር ጀነራል ኣነስቴዝያ፣ ኣንደር ስተሪላይዜሽን ቴክኒክ ኦርጋን ኣውፂኻ ወሲድካ ናይ ትራንስፕላንት ናይ ምግባር ኣኽእሎ በዚ ሕጂ ዘሎ ቴክኖሎጂ ይትረፍ ዶ ኣብኡ ንእስራኤል ክትህብ ናብ ኒውን ሽፕ ጌርካ ብነፋሪት ብጀት፣ ናይ ትራንስፈር ናይ ምግባሩ ኣኽእሎ ኣሎ እዩ። እቲ ፕሪዘርቭ ናይ ምግባር። ግርም። ኢሚዲየትሊ እዞም ደገፍቲ ክቃወሙ ጀሚሮም፣ ዲፈንድ ክገብሮ ጀሚሮም። ማቸለያ መዓት ኮይኑ፣ እዚ ስኢልካ ዘሎ ከመይ ገይሩ ከምኡ ኸውን? ቀዳማይ ነገር እቲ መንግስቲ ከይተሓተተ፣ ከይተወንጀለ ከሎ፣ እቲ ከምኡ ገይሮም ዲፈንድ ምግባሮም፣ it tells you something. ድሓር ከዓ ይከኣል፣ ዘይከኣል ኣይኮነን፣ ይከኣል። ኦኬ፣ ስለዚ ንስኻ እዚ ኩሉ እዚ ምስ ረኣኻ ኣበይ ተወዲብካ? So, what I did was, ሰላማዊ ሰልፊ ኣተንድ ትገብር፣ ኣይትውደብን። ሓደ ይፅውዕ፣ ሓደ ይፅውዕ፣ ኣብ ሰላማዊ ሰልፊ ኣብ ሳን ፍራንሲስኮ ሰላማዊ ሰልፊ ኣተንድ ክንገብር ጀሚርና። ካልኣይ ሰላማዊ ሰልፊ፣ ድሕሪኡ ኣብ ናይ ቤይ ኤርያ ኤርትራውያን ዴሞክራሲያዊ ለውጢ ቅድም ዳዕሮ ኢላ ትፅዋዕ ዝነበረት፣ ወዲ ቫካሮ ኣብ ኣሜሪካ ዑደት ኣብ ዝገብረሉ ዝነበረ ድሕሪኡ ገለ ንግበር ተባሂሉ ዝተመስረተት፣ ብኡ ቢላ ከዓ ኣብ ናይ ላምባዱሳ ዝተረኽበ ድሕሪኡ ተኣኻኺብና ካንድል ላይት ንግበር ተባሂሉ ብኡ ሲ ስትሬንግትን ኮይና ክሳብ ሕጂ ኣላ። ኣብ ናይ ኣክል ክስታይ ትነጥፍ ኣላ። ኦኬ። ኣብ ኣለኹ። ዶክተር ነጋ፣ ሓደ ሓደ ሰብ በዚኣ ኢሜይል ገበሩለይ ነይሮም፣ ቴክስት ገይሮምለይ ማለት እዩ። ንነፍስኻ ከም ቬተራን ትሪኣ ዶ? እንተ ንነፍስኻ ከም ቬተራን ኤርትራዊ ትሪኣ ኮይንካ፣ ኣብ ልዕሊ እቲ ናይ ቬተራን ምንቅስቓስ ርእይቶኻ እንታይ ይመስል? ዌል፣ ቬተራን ኩሎም ቬተራን እዮም። ዋላ ናይ ህዝባዊ ግንባር ኣብ ቬተራን ንኩሉ እዩ ደሓን። ያው ቬተራን እንዲ፣ yeah, I consider myself as a veteran and ቬተራንስ ከዓ ክኽበሩ ኣለዎም፣ ክዝከሩ ኣለዎም። እቲ ወዮ ጥጡሕ ባይታን ግዜን ስለ ዘይተረኸበ እምበር፣ ይኣምን፣ ኣስማቶም ክዝከር፣ ማዕረ ማዕረ ከምቶም ስውኣት ህይወቶም ኣይሃቡ ደኣ እምበር ግዜኦምን ዕድሚኦምን ሂቦም እንድዮም። ክብሪ፣ ሞገስ፣ ታሪኽ ክንገረሎም፣ ክኽበሩ ይኣምን። ናይ ግድን ግን እቲ ግዜ ኣየፍቀደን። ኣብ ካሊእ ኢና ዘለና። ኣብዛ ኖ፣ ኣብ ካሊእ የለናን ዶክተር ነጋ። ናይ ቬተራንስ ሕቶ ማዕረ ማዕረ ምስ ናይ ሃገራዊ ሕቶ ዝኸይድ እዩ። እንተ ደኣ ንሕና ንመዓልቲ ስዉኣት ንኽብር ኮይንና፣ መዓልቲ ቬተራናት እውን ዘይነኽበረሉ ምኽንያት ዘሎ ይመስለንን። ምኽንያቱ ንዕኦም ገዲፍና ሓዳሽ ኤርትራ ክነምጽእ ኣይንኽእልን ኢና። ንዕኦም ሓንጊርና ኢና፣ ኣብ ሕቖና ሓንጊርና ኢና መንእሰይናትና፣ ዓበይትናትና ኤርትራ ለውጢ ክትመጽእ ከላ ሒዝናዮም ንኣቱ። ምኽንያቱ እዞም ሰባት እዚኦም ምእንቲ ሃገር ኢሎም ገሊኦም ተጎዲኦም እዮም፣ ገሊኦም ከም ዝበልካዮ ኣብ መንገዲ ድቅሱ ናይ ሓንጎል ምንዋፅ ኣለዎም፣ ገሊኦም እታ ሃገር ምቅብቃል ኣብዮም፣ ገሌና ዋላ ኣብ ደሓን ዝኾነ ናብራ ንሃሉ ደኣ እምበር እታ ቬተራን ትብል ንዓና ንኹላና ትምልከት እያ። ከምኡ ጌርካ ትሪኣ ዶ? እወ፣ እወ፣ ከም ዝብለካ ግዜኡ ጥጡሕ ብዘይ ምዃኑ እዩ እምበር ኣብ ግዜ፣ if we had a democratic Republic of Eritrea፣ ብህዝባዊ መንግስቲ ትመሓደር ሃገር ተትኾንኮ ክንደይ ታሪክ መፅሓፍቲ ተፃሒፉን እዞም ኩሎም ሓርበኛታት ኤርትራ ፅቡቅ እናተኻሓሱ ምነበሩ። ብፅቡቅ ክብረታቶምን ሽሞምን ናእድኦምን ረኺቦም ተኸቢሮም ምነበሩ። ባት እቲ ዘሎ ኩነታት ኣየፍቀደን እየ ዝብል ዘለኹ። ብዝከኣል መጠን ግን የስ። ኣነ ግን እንታይ፣ ኣነ ከዓ እንታይ እየ ዝብለካ ዘለኹ? ፅቡቅ ኣለኻ፣ ክፈልጠካ፣ እወ፣ ፅቡቅ ኣለኻ። መዓልቲ ሓርበኛታት ኤርትራ ክህሉ ኣሎ። ግርም። ኣብዚ ሓንቲ ሓፍትና ስርሐይ ኢላ ትንቀሳቐስ ዘላ ኪክ ጸጋይ ትበሃል እያ። ካብ ንጅምሮ እቲ ቃልሲ ዳርጋ ሕጂ 4 ዓመት ኮይኑ ይኸውን መስለኒ፣ ተዘይተጋግየ። ግን መብዛሕትኡ ተጋዳላይ ከማይን ከማኻን ዝነበረ፣ እታ ቬትራን ትብል ብናይ ዕድመ ግዲ ዝሪኣ ኮይኑ ብዙሕ ኣይዓግበላን እዩ። ቬትራን ማለት ዓቢ ክበሃል ይከኣል እዩ፣ ቬትራን ተጋዳላይ ክበሃል ይከኣል እዩ። እዚ ትብሎ ዝነበርካ ዲሞክራሲያዊ መንግስቲ ስለ ዘየሎ ዝበልካ፣ እቲ ኣገባብ ኣካይዳ ነቶም ንሓርበኛታት ትኾን ካብ ሕጂ ኣነን ንስኻን እንድሕር ዘይጀሚርናዮ፣ ጽባሕ ንግሆ ሓዳስ ኤርትራ ምስ መጸት ናታቶም ሲስተም ሰት ኣፕ ንክገብር ነዊሕ ግዜ ዝወስድ እዩ። ሕጂ ሰጢምና እንተተቓለስና፣ ሕንጣጣት እንተውጻእናሉ፣ መጻኢት ኤርትራ ነዞም ሰባት እዚኣቶም ከምዚ ክትገብሮም ኣላ ዝብል ኣተሓሳስባ ካብ ሕጂ እንተሓሰብናዮ ሲ እንታይ ይመስለካ? ያ፣ ቅኑዕ እዩ። It's not too late። ቀደም ክኾን ዝነበሮ እዩ። ኣብ 91 ክኣትዉ ከለዉ ክግበር ዝነበሮ እኮ እዩ። What went wrong ኣብ ኤርትራ እኮ፣ what went more wrong was እቲ ክኸውን ዝነበሮ ካልኦት ሃገራት ዝገበርኦ። ንኣብነት ከም በዓል ናሚብያ ድሕሬና ነጻ ዝወጻ እየን። ኣብ ግዜ ረፈረንደም ነጻ ዝወጻ ዓድታት እየን። ካብ ናይ ኒካራጓ ካልእ ነገር ንመሃሮ ኣሎ። ኣብ ሕጂ ናሚብያ እቲ ዝግባኣ ናይ መጣየሲ ገንዘብ ወሲዳ ኣብ ካልእ ነገር እያ ዘላ። ኤርትራዊን ተቐሚጡ እዩ ዘሎ፣ ኣይተወስደን። ኣብ UN ንመጣየሲኣ ዝተባህለ ገንዘብ ዝሓተተላ የለን። He did not want it፣ ኣይደለዮን። እንታይ ክኸውን ነይርዎ? If it was about a billion dollar፣ ነዚ ገንዘብ እዚ ንመጣየሲ ሂብካ፣ ዋላ ኢሳያስ ዝካብኦም ጌርካ፣ ንኩሎም እቲ veterans፣ huge veterans administration ኣቑምካ፣ ህዝባዊ መንግስቲ ተመስሪቱ፣ ወተሃደራት disarmed ኮይኖም፣ ከም veterans ተኸቢሮም ኣብቲ ሴክተር ኢኮኖሚ ናይቲ ዓዲ ከም ዝቃለሱ ዝገብሩሉ መበገሲ ገንዘብ ክኾኖም ከምኡ ኢሎም ክገብሉ እዩ ነይርዎም። ኣብቲ ፍርያት ዘለዎ ቦታ ሕርሻ ይኹን ናይ ካልእ ናይ ኢንዳስትሪ ይኹን ናይ ገለ ገይሮም እቲ ዓዲ ካሊእ ከምቲ ዝበልዎ፣ ከምቲ ዝብሉና ዘስምዑና ዝነበሩ፣ ከምቲ high rank officials ናይ ህዝባዊ ግንባር ኣብ ሲንጋፑር ከይዶም ሪኦም ተማሪኾም ዝከኣል እዩ ዝበልዎ ይከኣል እዩ ነይሩ። ኣብ 28 ዓመት ዓዲ ዱባይ ሲንጋፑር እያ ክትከውን ነይርዋ። ናይ ዓብዪ veterans administration ሃልዩ ከም ዝብለካ ኩሎም እዞም ናይ ጸወታ ዘይብሎም ጀኔራላትን ሚኒስቴራትን ህይወት ዘለዎም ከይመስለካ። እቲ ቃልሲ ነካይዶ ዘለና ንዕኦም እዩ ሕጂ። ከም ቆልዓ እዮም ገንዘብ እቲ ጁባኻ ሃሰስ ክትብል ከለኻ ሚኒስቴራት እየ ዝብለካ ዘለዉ። ከምዚ ቆልዓ ጁባኻ ሃሰስ ክትብል ከረሜላ ክበኒ ኢሉ ዝረየካ ገንዘብ ክበኒ ኢሎም ቁልዕ እዮም ዝብሉ። They are in a desperate bad situation። ጽቡቕ ኣለዉ ሻዕብያ፣ ጽቡቕ ኣለዉ ኢልካ ዝዝረበሉ እውን ኣይኮነን። እዚ ናይ ደለይቲ ፍትሒ ቃልሲ ንዕኦም እውን እዩ። That's what should have happened, but it didn't። ስለምንታይ ተጋጊና? ነቒሕና ይጸናሕና፣ ኣብ ቃልስና ነርና። ኢትዮጵያ ጸቢቖም ነቒሖም ጸኒሖም። ኣብ ግዜ ደርግ በቲ ሶቪየት ዩኒየን ዘፍሰሰቶ in exchange of arms ብዙሕ ናይ መሰል ናይ ምሕላው ኣስተምህሮታት፣ ንቕሓት ናይ ፖለቲካ ብዙሕ እዮም ወሲዶም ጸኒሖም። ንሕና ኣብ ናይ ሃገራዊ ቃልሲ ስለ ዝነበርና ህዝብና ኣብኡ ኣይነበረን። ክኣትዉ ከለዉ ንዓኹም ትበል፣ ድላዮም ይግበርዋ ኢሉ blank check ካብ ምሃብ ሓሊፉ ካልእ ኣይገበረን። እዚ እዩ ኣብዚ ኩነታት እዚ ኣብፂሑና ዘሎ። ኣብ ኒካራጓ ተፅዕኖ ናይ ኣሜሪካ ሓዲርዎም እቶም ሳንዳኒስታ እዚ ሬፈረንደም ኣካይዱ ምስ ተባህሉ፣ of course ሓንቲ ተቃወምን። ምክንያቱ ከም ዝምረፁ ጥራይ ዝመሰሎም። ህዝቢ ግን no, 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 dear veterans, thank you for what you did። ግን ስልጣን ፓወር ምሓዝ ካልእ፣ ተዋጊእኻ ዓዲ ምምፃእ ንበዓል ነቲ ናይ ሳሞዛ ዝነበረ ምምሕዳር ንዕኡ የዕኒኻ ዓዲ ክተመሓድር ምፍታን ግን ካልእ ኢሉ እቲ ህዝቢ ኣይመረፆምን። They were shocked, I think። ህዝባዊ ግንባር እውን ንዑታት ሪኣ ሰንቢዶም እዮም እዚ ምርጫ ወዲ ምርጫውን ከካይዱ ዘይደለዩ፣ ብፍላይ ኢሳያስ። ኦኬ፣ 88.1 CKDU Voice of Eritrea ኣብቲ ሓድሽ መድረኽ ናይ ሎሚ መደምደምታ ክንገብሮ ኢና። ን45 ደቂቕ ዝኸውን ብዛዕባ ይኣክል ሓድሽ መደባት ክንዘራረብ ኢና። ንግዜኡ 5 ደቂቕ ዕድል ክበኩም እየ። ናይ 902494487 ስጋዕ ሕጂ ተዛሪብዎን ዘሎ ዶክተር ነጋ ሕቶን ርእይቶን ኣቕርቡ። ሰላማት፣ ኣብ ላይን ዘለኻ መን ክብል? ሓንቲ ጥራሕ ርእይቶ ንነጋ ክህቦ እምበር ገዛ ሓንቲ ይብለይን። ሕራይ፣ go ahead። ዳክተር ነጋ፣ እታ ናይ ማሕበር ምትሕግጋዝ ኤርትራውያን ብኣረፋይነ ጀሚራ ዝበልካያ ሻዕብያ ፈንጢሖማ ዝበልካ ተጋጊኻ። ባዕልና ፈንጢሕና ዘይምባል ምሓይሽ። ኩሉ ግዜ don't blame somebody else because of your own fault. You know what I mean? ሻዕብያ ክፍንጥሕዋ ኣይክእሉን እዮም ነይሮም። ብኸመይ ተፈንጢሕኻ ብናትካ ኣረኣእያ? ኣብኡ ስለ ዝነበርኩ እኮ እየ። ኣብ ኣባል ነይረ፣ ከም ከሎ ስብሓት ኤፍሬም ድዩ ሳምሃ መፅዩ፣ መፅዮም ካብኣቶም ብዙሓት ኣባላት ኮይኖም መሪፅናዮም ከማን። ስማዕ፣ ንሕና ናይ ዩኒቲ፣ ንሕና ናይ ኮሚኒቲ እዩ እቲ ሓሳብና ዝነበረ እምበር ናይዚ ዋላ ሓንቲ ነበረ። Strong as a community, as Eritrean community፣ ከምኡ ነይሩ እቲ መደብ። ንዕኦም ንበዓል ኣልኣዛር ወረ ሽሞን ገለ መሳቻ መሪፅናዮም እኳ ዝኣብዩና ትፈልጥ። ስለዚ ግን እንዳቃሃመት፣ እንዳቃሃመት፣ እንዳቃሃመት ከይዳ። መን ኣብዲቕዋ ንኮሚኒቲ ሰንተር ንሕና ኣብቲ ትምህርቲ ኣብ ለኒን ዝክሮ እንተ ኮንካ፣ ዳክተር ነጋ፣ ኣብ ለኒን ኮሌጅ ንምህር ነርና ንኩላትና። መን ኣውዲቖምና እንድሕልካ፣ እቶም ኦርቶዶክስ እዮም ኣውዲቖምና። I'm sorry to say that። ኣብቲ ናይ ግሪክ ኦርቶዶክስ ኣብቲ ማውንቴንስ፣ ኦክላንድ ትምህርቲ ናይ ትግርኛ ምስ ጀመሩ፣ እታ ናትና ትምህርቲ ክትቅህም ጀሚራ። ትምህርቲ ናይ ትግርኛ ምስ ጀመሩ፣ እታ ናታት ሓንሳእ፣ ሓንሳእ፣ ተኽለ፣ ተኽለ፣ ሓንሳእ። ትምህርቲ ናይ ትግርኛ ክምህር ምስ ጀመርና፣ እታ ናህና ቅሂማ ዲኻ ዝብልካ? ንምህር ነርና። ምሂርና፣ ክንደይ ዓመት ምሂርና እኮ ኢና። በዓል ኣብርሃም ኪዳነ መራሕትና ነይሮም። ብዙሓት ኣብኡ ንምህር ነርና። ኣብ ሌኒካይ ዝበሃል በዓል መንግስተ ሰማያት ተዋህዶ። ትምህርዎ ነበርኩም ትምህርቲ እንታይ እዩ? ትግርኛ። ትግርኛ። ትግርኛ ንደቅና ንምህር ነርና። ኣነ ንራሰይ ኣይወለድኩን ነይረ፣ ግን ነቶም ኤርትራውያን ንምህር ነርና ማለት እዩ። ዋይ፣ ስለምንታይ እዩ ትግርኛ ኣድላዪ ኮይኑ? ንደቅና ባህልና ክንምህሮም ስለ ዘለና። What do you mean? ኣብ ኣሜሪካ መፂና I just wanna know። ባህሎምን ኩላህና ንገብሮ ዘለና ስራሕ እንዲ ስጋዕ ሕጂ፣ what about integration? What about assimilation? እቲ ህዝቢ ናብዚ መፂኡ እቲ መንእሰይ፣ ወይም ተዓቢ እውን እንተኾነ ቋንቋ ናይ እንግሊዝ ዘይፈልጥ፣ ናብኡ ናይ ኣተኪርካ ናይ ምምሃር፣ እቶም ቆልዑት እውን ኣብ ካልቸሮም ጥራይ ተሓቢሮም ዝነብሩ፣ ምስ ካልቸር ናይቲ ዘለዎ ሃገር ምዝማድ ምምሃር ዘይመዓሸን መስለካ? ዋላ ቤት እስቲ ዝበልካዮ ናይ ዓበይቲ ገለ እሱ እውን ኢንክሉድ ተሓሲቡሉ ነይሩ እዩ። ከምኡ እውን ኣይድያ ብርቱዓት መራሕቲ ነይሮምና ክብለካ ክእል እየ። ከም ኤርትራውያን፣ ኣነ ከም ኤርትራውያን ትርእዮም። ዝኾኑ ግን ኣብቲ ናይ ኣሲሚሌትድ ዶ ኢንቴግሬትድ ትብሎ ዘለኻ ብምሉእ እቶም ደቅና ኣብኡ ዝነበሩ ኣብዚ ዓዲ ተወሊዶም ገሊኦም ዋላ ኣብዚ ይወለዱ ነዚ ናይዚ ኣሜሪካ ካልቸር ኣጸቢቖም ዝፈልጡ እዮም። ስለዚ ናትና መደብ ዝነበረ ከመይ ገይሮም ትግርኛ ይኽእሉ፣ ትግርኛ እያ ብሓጺሩ። ኢንፋክት ኣነ ክገልጽ ዝዝክሮም ትግርኛ ምሂርናዮምሲ፣ ክጽሕፉን ከንብቡን ስጋብ ዝኽእሉ በጺሕና ነርና። በጺሕና ነርና። ጽቡቕ ኣላ። ተዓዊትና እውን ነርና ኢና። ዳሕራይ ግን ብሌሚንግ፣ ኤርትራውያን እንታይ ጸገም ኣለና ኣብ ወጻኢ? We blame each other። እዚኣ እታ ሓና። ሕጂ እንታይ ክበሃል ዘለኹም በሬ በዛ ሕጂ መጽያ ዘላ እውን you gonna blame each other at the long term future. That's what I believe. ንሱ ይኮነን ዘዛርብ ዘሎ፣ ተኽለ ሓውና። ንሕና blame each other ጌርና ኢና ንኸይድ ኩሉ ግዜ እንዳተዋኣስና እንታይ ሓንሳእ ዶ ክንሰማማዕ ተኽለ? ንኽእል ህዝቢ ኢና ኣብ ወጻኢ ዘለና ክብለካ። ተኽለ፣ ከምታ ንስኻ ንደቅኻ ክትምህር ኣብ ናይ ኮሙኒቲ ጻዕሪ ዝገበርካያ ኣብ ኩሉ ሙሉእ ዓለም ተፈቲኑ እዩ። ዶክተር ነጋ ዝብል ነበረ ነዚታት ከኣ ሻዕብያ ቀንዲ ምኽንያት መፈሪስ ዝኾነቶ ክብል ከሎ ብኣይ ሸነኽ ኣነ ብዓይነይ ዝረኣኽዎ ኣብ ካናዳ እውን ነቲ ኮሚኒቲ ሕምቀት ተጠቒማ ነቲ ባህልን ልምድን ከተጥፍኦ እሞ ኣብ ሓደ ወገን ናይ ሻዕብያ ክኸውን ጥራይ ኢላ ዝጸዓረት መንግስቲ ኤርትራ እያ ነይራ። ነተን ካልኦት ከተዳኽመን ዝኸኣለት ንሳ እያ። እዚ ኣብ ካናዳ እየ ዝብለካ ዘለኹ ኣነ። I don't know you guys. ሰላም ናትና ኣይረኣኹን። ናትና ድክመት እዩ። ነቶም ኤርትራውያን ዝነበርና ንሕና ሓቢርና ክንሰርሕ ኣይከኣልናን። ሻዕብያ ከውድቑና ይክእሉ፣ ጀብሃ ከውድቑና ይክእሉ፣ ኣሜሪካ ከውድቑና ይክእሉ። ናትና እቲ ሓቢርና ደይምስራሕ እዩ ነይሩ። Blame each other. ኣነ ከምኡ እየ ዝብል። Alright፣ ደሓን ኣብ ሃገሩ ዘስተፈለየ ረኣያ ርከብ እንድዩ፣ ግን ንዓና ዘጋጠመና ነዊሑ ኣብ ካልእ ከይትወስደና። Very productive issue. Thank you ተኽለ። ካልእ ሰባት ጽበዩ ስለ ዘለዉ፣ thank you. Don't worry about it. Have a nice day, Chief. Yeah, too. ኣብ ላይን ዘለኻ መን ክብል? ኣነ ፕሮፌሰር። ፕሮፌሰር። ከመይ? ሓንቲ ንእሽተይ ኣላትኒ ኣብዛ ሕጂ፣ ተኽለ፣ ሓውና ተኽለ ዝተዛረባ ጉዳይ ብዛዕባ ቋንቋኻ ምምሃር ኣብ ዘለኻዮ ዓዲ ብኮሚኒቲ ተወዲብካ ጽቡቕ ሓሳብ እዩ። እንተኾነ ግን ንስኻ ከዓ ጽቡቕ ሓሳብ ኣልዒልካ፣ ንስኻ ናዝ ማለት እየ። ምኽንያቱ እንታይ ምስለካ ኣርቂቕና፣ ኣነ ሕጂ ሲ መምህር እየ፣ ኣብዚ ብዙሕ ስለ ዝመሃርኩ ሲ እቲ ኩነታት ርዳእኒ። ኣብቲ ሜይንስትሪም ናይቲ ሕብረተሰብ ካብቲ ሲስተም ምእንቲ ክትጥቀም ክትኣትዎ፣ ክትፈልጦ፣ ክትምዝምዞ ኣለካ። ንዕኡ ዘማልኡ ረቋሒታት ኣለዉ። ካብኡ ናይ ቋንቋ ድዩ፣ ናይ ኣሲሚሌሽን ድዩ፣ ከም ንስኻ ዝበልካዮ ኢንቲግሬሽን ድዩ፣ ካብቲ ሜይንስትሪም ተዘይኮነ እሞ እቲ ሲስተም እዩ ካባኻ ዝጥቀም ወይ ካባኻ ዝጥቀም እምበር ንስኻ ኣይኮንካን ካብቲ ሲስተም ትጥቀም። ሕጂ እቲ ናይ ቋንቋኻ ምፍላጥ፣ ባህልኻ ምኽባር ኣብ ቦትኡ እዩ። እንተኾነ ግን ቀሊል ነገር ኣይኮነን። እቲ ዝበልካዮ እዩ፣ ኣብ ሓደ ዝተወሰነ ኮሚኒቲ ተሓፂርካ እቲ ምንቅስቃስካ ኣብኡ ክድረት፣ ይድረት። ኣብቲ ሜይንስትሪም ኣይትኣቱን ኢኻ። ካብቲ ቁጠባዊ ድዩ፣ ማሕበራዊ ድዩ፣ ትምህርታዊ ድዩ፣ ባህላዊ ድዩ፣ ወዘተ ወዘተ፣ ዋላ እውን ቢዝነስ ከይተረፈ ክትኣትዎ፣ ተኽእሎ ክትረክብ፣ ዕድል ክኽፈተልካ ኣዝዩ ኣሸጋሪ እዩ። ብኡ ምኽንያት እዩ ከዓ ብዙሓት ኤርትራውያን ካናዳ ንስኻን ኣነን ከም ንፈልጦ ብዙሕ ኣይኮነን ኣብቲ ቢዝነስ ከምቲ ዝድለ። 35 ዓመት፣ 40 ዓመት ዝገበሩ ኣለዉ ኣብ ካናዳ። ፈልጥ ኢኻ እቲ ናይ ካናዳ ሲስተም ጽቡቕ ገይሩ እዩ ዝርዳእኒ ኣብኡ ስለ ዝነበርኩ ኣነ 9 ዓመት። ስለዚ እቲ ዝበሎ ኣብ ቦትኡ ኣሎ። ግን እንተ ደኣ ካብቲ ሲስተም ክትጥቀም ንደሊ ኮይንና ንደቅና እውን ብኸምኡ ጌርና ማልቲፕል ዝኾነ ወይ ድርብ ዝኾነ ንቕሓት ንክህልዎም፣ ኣፍልጦ ንክህልዎም፣ ካብቲ ሲስተም እንተ ደኣ ክጥቀሙ ዘይክኢሎም እቲ ሲስተም እዩ ዝጥቀመሎም። እዚ ፍሉጥ እዩ። እንታይ ማለት እዩ? ካብቲ ሜይንስትሪም፣ ካብቲ ሪሶርስፉልነስ ወይ ካብቲ ዓቕምን ተኽእሎን፣ ጸጋን ተኽእሎን ናይቲ ዓዲ ንክትኣቱ ኣብቲ ሜይንስትሪም ክትኣቱ ሓደ ካብኡ ቋንቋ ድዩ፣ ኩሉ ነገራት ኣብቲ ሕብረተሰብ ብዝተኻእለ መጠን ዋላ ባዕልኻ እውን ፐነትሬት ጌርካ ክትኣትዎ ክትክእል ኣለካ። ሽዑ ኢኻ ካብቲ ሲስተም ትረብሕ፣ ኣብቲ ሜይንስትሪም ትረብሕ ዝብል ኣተሓሳስባ እዩ ዘለኒ። ግን እወ ጽቡቕ ኣሎ፣ የኽብረሉ እየ እቲ ናይ ቋንቋ ትግርኛ። ግን ንዕኡ ከም ሓደ ክስታይ ምግባር ኣይዞሌሽን እዩ ዝፈጥር። እዚ ኸዓ ርኢናዮ ኢና። ፖሊሽ ኣብ ካናዳ ፖሊሽ በይኖም፣ ዩክሬን በይኖም፣ ሰርቢያ በይኖም እንዳበልካ ኣኽብሩ ቋንቋኦም። ኣነ ብዙሕ ምስሳት ኣሎ ኣብ ቦትኡ፣ ግን ከም ሜይንስትሪም ጌርና፣ ከም ሜይን ኦብጀክቲቭ ወይ ቀንዲ ዓላማ ጌርና ንዕኡ ምውሳድ ግን ቁሩብ ጸገም ከምጽእ፣ ነቶም ደቅና ኸዓ ዝያዳ ክንሓስብ። ምኽንያቱ ናብ ዝኸድዎ ስለ ዘይብሎም ካብቲ ሲስተም ክጥቀሙ እምበር እቲ ሲስተም ክጥቀመሎም ኣየድልን እዩ። ንሕና ክንሕግዞም ኣለና ዝብል። ቻው። Thank you, thank you, ዶክተር መንግስታብ። እምበኣር ርእይቶታት እንድዩ ዶክተር ነጋ ዝህቦ ዘለዉ። ኣለኻ ዲኻ ምሳይ? ዶክተር ነጋ? ዶክተር ነጋ? ኣለኹ፣ ኣለኹ። I'm sorry፣ ሰማዕካ ኣለኹ። እወ፣ ርእይቶታት እዮም። ሕጂ ናብቲ ሓድሽ ቃልሲ ኣቲኻዮ ዘለኻ፣ ንሓደ 40 ደቂቕ ኣለዋና። ይኣክል። እዚ ኩሉ ክትዛረቦ ዝጸናሕካ ካብ 79 ወይ ቶም ንሕና ቅድሜኻ ዝኣተና ወይ ቶም መጀመርያ ነቲ ቃልሲ ዝጀመርዎ በታ ይኣክል ቃል ትብል እዩ። ይኣክል ብ1550 እያ ተጀሚራ። ንሳ ኸዓ ከምቲ ኩሉ ግዜ ዝዛረባ ኣነ ኣብ ኢትዮጵያውያን ኣብ ሃዳሙ ዝበሃል ቦታ መጺኦም ንብረትን ጥሪትን ከባሳብሱን ክጸርፉን ከቃጽሉን ምስ ጀመሩ፣ ዓመት ዓመት እንዳመጹ ደቂ ኣንስትዮ ብሓንሳእ ተኣኪበን እንታይ ንግበር ምስ በላ፣ እሞ እምበኣር ንሰብኡትና ንዕጠቆም። እዘን ደቂ ኣንስትዮ ናይዘን ኣርባዕተ ዓድታት ተባሂለን ዝጽውዓ ኣርባዕተ ገዛ ኣብኡ ናብ ሃዳሙ ዝነበራ እየን። ተኣኪበን ንሰብኡተን ኣዕጢቐን ንጸላኢ ንመጀመርያ ናይ መጨረሻን ኣብ ዓደን ከም ዘይቅልቀል ገይረንኦ። እታ ቃልሲ ቃለን ከኣ ካብ ደጊም ካብ ሕጂ ንንየው ይኣክል ተዓጢቕና ንጸላኢ ክንቃለሶ ኣለና ኢለን ሰብኡተን ኣዕጢቐን ተቓለሳ ዝተጀመረት እያ። ኣብ 60 እንተኾነ እውን ተጀመረ ሪቮሉሽን፣ ዋላ እኳ እቲ ቃል ይኣክል ኣይበል ደኣ እምበረይ፣ መሪርዎ፣ ሓሲምዎ፣ እቲ ክፍኣትን ጥሜትን ጭንቅን ምስ በርትዖ እዩ፣ ካብዚ ዝኸፍእ እንታይ ከይመጽእ ኢሉ ይኣክል ኢሉ ብረት ኣልዒሉ ተንቀሳቐሰ። ኣብዚ ናይ 2000 ገጽና እንተ ደኣ መጺእና ኸኣ፣ እቶም 15 G15 ተባሂሎም ዝፍለጡ እውን ካልእ ቃል ኣይነበረን፣ ቃሎም ይኣክል ብዝብል እዮም ስለ ዝተኣሰሩ። ንሕና ስጋዕ ኣብዚ ኣብጺሕናዮ ኢና፣ ንህዝቢ ኤርትራ ካልእ ኢና ተመባጺዕና ነይርና፣ ይኣኽለና፣ ምርጫ ንግበር ስለ ዝበሉ እዮም ስጋዕ ሕጂ ሞቶምን ህይወቶምን ጠፊኡ ዘሎ። ስለዚ ይኣክል ቀላል ቃል ኣይኮነትን። ካብዚ ተጀሚራ ኸኣ ሕጂ እንሀ ኣብ ሙሉእ ዓለም ትባራዕ ኣላ። ንዓይ ከም ናዝ መጠን ንዓኻ ክሓተካ ዝደሊ፣ ኣብ ናይ ቤይ ኤርያ ይኣክል ተመሪጽካ ስለ ዘለኻ ኣብቲ ባይቶ፣ ንይኣክል ካብዚ ሕጂ ዝበልክዎ ንላዕሊ ብኸመይ ኢና ብሓንሳብ ሓቢርና ከነስርሓ ንኽእል? ብኸመይ ጌርና ኢናኸ ኣብ ዓወት ክነብጽሖ ንኽእል? እወ፣ ታንክ ዩ ናዝ። ጽቡቕ ጌርካ ገሊጽካዮ። ይኣክል ኣብ ብዙሕ ዘመናት ዝምቀል እንድዩ። ጽቡቕ ጌርካ ገሊጽካዮ። እዚ ሕጂ ዘሎ ይኣክል ዋላ ምስዚ ሕጂ ዘሎ ዝተተሓሓዘ ኣንጻር ምልኪ ካብ 2013፣ 14፣ 15 ኣቢሉ እውን ይኣክል፣ ይኣክል ጭርሖታት ነይሩ እዩ። ነይሩ እዩ። ሕጂ እቲ ዘደንቕ እንታይ እዩ? ከም ሰንተር ኦፍ ግራቪቲ ኮይኑ፣ ኩሉ ሰብ ብውልቀ ሰብ ይኹን፣ ዋላ ብውድብ ይኹን፣ ብከተማታት ይኹን፣ ብምሉእ ናብኡ ይዓስል ምህላው እዩ። ግራቪቴትድ ኮይኑ፣ ንሳ ከም ሰንተር ኦፍ ግራቪቲ ኮይና፣ ከም መቃለሲ ኮይኑ፣ ሓደ ዓብዪ ሓይሊ እዩ። ሚራኪለስ እዩ ከዓ እቲ ሰንተር ኦፍ ግራቪቲ ኮይኑ ነይሩ እንድዩ፣ ግን ነቲ ኩሉ ተቃዋሚ ዘበለ ክዓስሎ ምግባሩ፣ ከምዚ ኢትዮጵያውያን መሲልዎም፣ ድሓር ደኣ ክንርእዮ ኢና እቲ ፕሩቭ ራይት እምበር፣ ከምዚ ዶክተር ኣብይ ኣሕመድ ካብ ኣምላኽ ዝወረደ ዩኒፋየር፣ ሓደ ንድሕነት ኢትዮጵያ ዝመጸ ኢሎም ዝኣምኑ፣ እሱ ዘይኣክል ሚራኪለስሊ፣ እወ፣ ቁሩብ ሚራክል እዩ ዝተሓወሶ፣ ከቢድ ዝኾነ ናይ ተቃውሞ ሓይሊ እዩ። ከም ዝበልክዎ፣ ሰንተር ኦፍ ግራቪቲ ኮይኑ፣ ኩለን ግራቪቴትድ ዝኾናሉ። ምኽንያቱ፣ ውድባት በዚሐን፣ ውድባት በዚሐን፣ እንታይ እዩ ዝግበሮ፣ እንታይ እሞ ኣለዎ፣ እምበር ዶ ተስፋ ኣሎ ኣብ ዝበሃለሉ ዝነበረ እዋን፣ ሕጂ ውድባት ውሒደን ጥራይ እዩ ኮይኑ ዘሎ። ምኽንያቱ፣ ኣብኡ ይዓስላ ስለ ዘለዋ፣ ሓደ ዕላማ ስለ ዘለወን፣ ኩሉ ውድብ ኣንጻር ምልኪ ክሳብ ዝኾነ፣ ኣብ ዝጸንሐ ይጽናሕ፣ ኣብ ድላዩ ገይሩ ይወደብ፣ በዚ ተፈጢሩ ዘሎ ናይ፣ ብፍላይ ኣብ ናይ ሰሜን ኣሜሪካ ድሒሩ ከዓ ኣብዚ ናይ ለንደን ንሪኦ ዘለና ዓቢ ተስፋ ዘሎ፣ ድሕሪኡ ከዓ ናይ ኣውስትራልያ ንኸውን፣ ናይ ካልእ ካልእ ክስታይ እውን ንርኢ ንኸውን ኣህጉር፣ ኩለን ሰሚረን ምስቲ ኣብ ኤርትራ ዝምስረት ይኣክል፣ ጠቕላል ይኣክል ባይቶ ኤርትራ ክምስረት ዝተረፎ ነገር የለን። ነዚ ሓይሊ እዚ ዝዓግት ክስታይ ኣሎ ምባል ኣይከኣልን። ጽቡቕ እዩ ዝኸይድ ዘሎ። እዚ ኣብ መንጎ ዝረአ ዘሎ ኣሰካፊ፣ ግዜኡ ነዊሑ፣ ናይ ዝምልኪ ስርዓት ግዜኡ ነዊሑ፣ ተፈጥሮ ናይ ኣግኣዝያን ዶ ትግራይ ትግርኛ ዶ፣ ኣነ ትግራዋይ እየ፣ ትግራዋይ ኤርትራዊ እየ ዝብል ጨንፈራት ስምዒታት ዝመጽእ ዘሎ ካብ ዓቕሊ ጽበት፣ ካብ እቲ ስርዓት ካብ ዘይምውዳቕ፣ ተጠርኒፍና፣ ሃገርና መስሪትና፣ ቅዋም ክንተክል ካብ ዘይምኽኣል ዝመጸ፣ ንሱ እቲ ምድንጓዩ ዝፈጠሮ ሳይድ ኢፌክት እዩ። ታይም ሰንሲቲቭ እዩ። ክንቃለስ ኣለና። ድሕነት ሃገር እዩ ክኸውን ዘለዎ እዚ ቃልስና መበሊና ኸዓ ከምዚ ወዲ ከምዚ ንኸይፍጠር ኣብ መንጎ መንጎ ጭርም ጭርም ኢሉ፣ ካልእ እቲ መንእሰይ ኮነ ካልእ ነገራት ንኸይፍጠር እዩ። ግን እዚ ሳይድ ኢፌክት እንብሎ ዘለና ኩሉ ግዜያዊ እዩ። ግዜያዊ እዩ። ሃገር ተመስሪታ ቅዋማ ምስ ተረጋግጽ፣ ንሕና ኩልና ኤርትራውያን ብሓባር፣ we the people of Eritrea፣ ዶባትና እዚ ዝኾነ፣ ናይ ፖለቲካ መርገጺና እዚ ዝኾነ፣ እዚ ዝኾነ ኢልና መንነትና ብቅዋም ኢና ንገልጾ። ባዕልኻ ንባዕልኻ ብቅዋም ዘይገለጽካያ ሃገር፣ ዘየረጋገጽካያ ሃገር ኣፍ ደገ ኢኻ ትኸፍት ዘላ። ተስፋ ዘሎ መሲልዎም እዩ። ከም ሓንቲ ድኽምቲ፣ you know፣ ብኮታት ተረኺባ ኣላ እንዳበሉ፣ ካብ ዓቕሊ ጽበት ኢኻ እኮ ንሶም። ካብ ኤርትራውነት ዘይምእማን ኣይኮነን። እቶም ኤርትራውያን ኮይኖም ኣብ ኣጋዝያን ዝኣምኑ፣ እቶም ደቂ ትግራይ ኣይፈልጥን። እሶም ካብ ዓቕሊ ጽበት እዩ። ካብ ነዊሕዎም እዩ። ካብ እዚ ስርዓት እዚ ክላ ግደፈና በጃኻ፣ ዋላ ምስ ተጋሩ ኮይና ስታይ ብቐደሙ ምስ ከምዚ ኢና ኢልካ ታሪኽ እንዳንዋሕኻ ናብ ሳባውያን ትኸይድ፣ ድሓር ናብ ኣጋዝያን ትኸይድ፣ ድሓር ናበይ ኢኻ ክትከይድ? ኢትዮጵያ እዚ ሉሲ ዘላታ ኣደ ህዝቢ ዓለም፣ ኣደ ሂዩማኒቲ፣ ሂዩማን ቢንግስ፣ ሆሞ ሳፒንስ ኣደኡ ዘላታ እያ። እንታይ ኢኻ ክትብል? ናብ ሉሳውያን ዲኻ ክትከውን? ኤርትራ ካብ ዳይመንድ ዝተረረት ነቕ ዘይትብል መንነት፣ ኤርትራውነት መንነት እዩ። ኤርትራውነት ከምኡ ዝጸንዐት ሃገር እያ። ብደቃ ደምን ዓጽምን ዶባታ ዝተረጋገጸ፣ ሃገራውነታ ዝተረጋገጸ ሃገር እያ። ብምኽንያት ናይዚ ስርዓት ምልኪ ብዝፈጠሮ ንዓቕሊ ጽበት፣ እትን እትን ሳባውያን ኢና፣ ኣጋዛውያን ኢና፣ ክስቶ ኢና፣ ክስቶ ኢና ኢልካ እትዳኸም ሃገር ኣይኮነት። እዚ ዝተረጋገጸ እዩ። ስለምንታይ? ከም ዝበልክዎ፣ ተገዚኣ ኣይኮነትን፣ ብመርሰነሪ ዝመጸት ኣይኮነትን። ብደቃ የዕጽምታን ደማን ዝተረጋገጸ እዩ። ድሓር እቲ ዝተረጋገጸ መሰል እዩ። ተደልያ ከማን ክትሕወስ ተደልያ፣ እቲ ህዝባ ዝደልዮ ክገብር ይኽእል እዩ። ኢሳያስ ኣፈወርቂ ስለ ዝደለየ ኣጥምዩ፣ ኣጸኒቑ፣ ኣጨኒቑ ኣይኮነን ክሕውሳ። It's up to the people። እቲ ዝተረጋገጸ፣ እቲ ሰልፍ ዲተርሚኔሽን፣ እቲ ሰልፍ ዲተርሚኔሽን ከኣ ድሌቱ እቲ ህዝቢ ንሓንሳብን ንሓዋሩን ብ98.8 ኣረጋጊጹ እዩ። ተዘይደሊ፣ ምስ ኢትዮጵያ ኢና ንደሊ፣ ኖ ኢሉ ነይሩ ተዝኸውን እውን፣ it was equally ድሌቱ ነይሩ ተዝኸውን። But that's not what the people wanted. So፣ ናይ ይኣክል ምንቅስቃስ፣ ንኣብነት ኣብዚ ቤይ ኤርያ፣ ኤርትራውያን ንዴሞክራሲያዊ ለውጢ ንባዕለን ከም ይኣክል ኮይና እያ ጸኒሓ። ስለምንታይ ሲ ኣብዛ ዴሞክራሲያዊት ለውጢ ኦርጋኒዜሽን ናይ ቤይ ኤርያ ኦር ግሬተር ቤይ ኤርያ ብዙሓት ውድባት ኣለዋ። ከም ውልቀ ሰብን ከም ኣባላት ናይ ውድብን ናይ EPDP ኣለዉ፣ ናይ NCDC ኣለዉ፣ ናይ ባይቶ ኣለዉ፣ ናይ ኩሉ ዓይነት ካብተን ኣለዋ ዝበሃላ ኣብዞም ዘለዉ ዳርጋ ኣለዉ። ንዕኦም ሓቂፋ ክትጓዓዝ ዝጸንሐት እያ። ኣባላታ ሰዲዳ ኣብ ባይቶ ተመስሪቱ ኣሎ። እቲ ባይቶ ከመይ ከም ዝተመስረተ ናይ ሰሜን ኣሜሪካ ወይ ከዓ ሕጂ ናይ USA ንበሎ፣ ናይ ካናዳ ንበይኖም ክገብሩ ስለ ዝኽእሉ ጸገም ኣይኮነን። ሽም ምቕያር ይከኣል እዩ። There are over about 105 ኣባላት ናይ ባይቶ ሃልዮም፣ እቶም 35 ሴንትራል ኮሚቴ እዮም። እቶም ትሽዓተ፣ እቶም ክልተ ቼርማን ን ቫይስ ቼርማን፣ እቶም ካልኦት መራሕቲ ናይ ሓይሊ ዕማማት ኮይኖም፣ እቶም ሸውዓተ ተመዞም ይካየድ ኣሎ። ሕጂ እቲ ባይሎስ ክወፅእ ንፅበዮ ዝፀናሕና ብጣዕሚ ግዜ ዝወሰደ ተወዲኡ ኣብ ምትርጓም ኣሎ። I think English and ትግርኛ ያው ተወዲኡ እዩ። ብዓረብኛ እውን ክትርጎም ኣለዎ። ኣብ ቁሩብ ግዜ ይወስድ ከይህሉ። እቶም ኣካያዲት ሽማግለ እያ ባይቶ እምበር ካልእ ዝገብሮ ነገር የለን። ምጥርናፍ፣ ኮኦርዲኔት ምግባር እዩ ስራሕ፣ ካልእ የብላን። እቲ ስራሕ ኣብ ከተማታት ዝስራሕ፣ እቲ ኣካል ኣነ ተቃዋማይ እየ ዝብል ብዝበርትዐ ሓይሉ መብርሂ እንዳተዋህቦ፣ ሕቶ እንዳሓተተ መልሲ እንዳተዋህቦ፣ እህን ይህን እንዳበለ ናብ ግብሪ፣ ካብ ካብ ዳውን ዳውን ኢሳያስ ናብ ኣብ ግብሪ ተጠርኒፉ፣ ነዚ ዕድመ ናብ ምሕጻር ተሰጋጊሩ ኣሎ። እቲ ስራሕ ኣብ ከተማታት፣ ኣብ ውልቀ ሰባት እዩ። ነዞም ኣድመጽቲ፣ ተቃወምቲ ደንበ ይኣክል ዘለኹም ዝብለኩም፣ ሕተቱ። ኣብ ምንታይ ክትዋስኡ ከም ዘለኩም ሕተቱ። ኣኼባታት ክካየድ እዩ። በዚ ኣጋጣሚ ኣብ ናይ ቤይ ኤርያ፣ ግሬተር ቤይ ኤርያ ኣኼባታት ክካየድ እዩ። ከም ሎሚ ክልተ ሰሙን፣ ከም ሎሚ ሰሙን ቀዳም ናይ ላምባዱሳ ዝክረ ሰማእታት ንገብረሉ እዩ። ድሕሪኡ ኣብ ሰሙን ናይ ባይቶ ይኣክል ኣኼባ ክካየድ እዩ። ፕሊስ፣ ኩልኹም ትመጹ፣ ዝሕተት ትሓቱ፣ ትውደቡ፣ ትደራጁ፣ ኣስማትኩም ይወሃብ። ናው። ኣስማትኩም ትህቡ፣ ምጥርናፍ ይጅምር። እቲ ስራሕ ኣብ ከተማታት፣ ኣብ ተራ ህዝቢ እዩ ወዲቑ ዘሎ። ክስታይ ትጽበዮ የለን። ናይ ቤይ ኤርያ ይኣክል ምንቅስቃስ ድሒርኩም ዲኹም ምስ ናይ ካልኦት ከተማታት እተን 105 ሰባት ዝገለጽካሎም ኣብቲ ግዜ እቲ ናይ ቤይ ኤርያ ኣትያ ዶ ነይራ? ኣባላታ ሰዲዳ ዶ ነይራ? ኣይተረዳእንን። ኣብቲ ከም ኦኬ፣ ዝረኣኻዮ፣ ኣብቲ መጀመርያ ኣብኡ ተራኺብና ኣኼባ፣ ነርና፣ ንስኻ መጺኻ እወ፣ ኣብ ዋሽንግተን፣ ኣኼባ። ኣብ ዋሽንግተን ዝተኻየደ ሰላማዊ ሰልፍን ወርክሾፕን 105 እንዲዮም ካብተን 35 ከተማታት መጺኤን። እወ። ሽዑሲ ወከልታ ሰዲዳ ነይራ ዶ ቤይ ኤርያ ማለት እየ? እወ፣ ሓደ ካብኦም ሓደ እየ ነይረ ኣነ። ኦኬ። ሰለስተ ኣባላት ነይርና። እቶም ድሓር ተመሊስና ከድና፣ ቁሩብ ሃባ ሃባ ዝነበሮ ነገር ስለ ዝኾነ፣ ሓውሲ ሬፈረንደም እንተ ደኣ ነቶም ዘለና ከጽድቑልና ኮይኖም ክምረቑልና፣ ተዘየለ ለውጢ ዘድልዩ ኮይኖም ግን ክልወጡ። ስለዚ ከም ግዜያዊት ሽማግለ ኢኹም መጺኹም ነርኩም ሽዑ? እወ፣ ሰለስተ። ከም ግዜያውያን፣ ከም ግዜያዊት ሽማግለ ኢኹም መጺኹም ነርኩም ሽዑ? ዳርጋ፣ እወ። ከምኣ እያ፣ ከምኡ እወ፣ እዩ ያ። ነይሩ። ተራኺብና ነርና ግዜያዊ እንዲና ስለ ንስኻ ዝነበርና፣ መስለኒ። ኤግዛክትሊ። ተራኺብና ግዜያዊ ነርና ስለ ዶ ኣነ ዝነበርና። ንስኻን? ኣብ ዋሽንግተን ሽዑ ተራኺብና ነርና ዶ? እወ። እወ፣ ተራኺብና ነርና። ኦኬ። ተራኺብና፣ እወ፣ ያ። ሰላም ኢለካ። ሕጂ ኢንተርቪውካ ከም ዘድንቆ ከማን ገሊጸልካ። ታንክ ዩ። እቲ ንዓይ ቁሩብ ዘተሓሳስበኒ ዘሎ ናይ ኣሜሪካ ብዝዓበየ ጉዳይ ብጽቡቕ እዩ ተኻይዱ። ዋላ እዚ ሓደ ሓደ ዝጠቐስካዮ ገለ መለ ዘምጽዎ ወይ ቅድሚኡ ብወገን ኮነ ብገለ ኮይኖም ዝለዎ ነበረ፣ እቲ ሓቅነቱ ሕጂ እንዳተረጋገጸ ከይዱ እንዳቐሃመ ጠፊኡ፣ እቲ ሓቅነት ናይ ይኣክል እዩ ሕጂ እንዳተገልጸ ዝመጽእ ዘሎ። ይኣክል ከኣ ከም ኣቐዲምካ ዝፈለጥካዮ፣ ኣነ ከም ኣቐዲመ እውን ዝገልጾ ዝነበርኩ፣ ቲዮሪ ኣይኮነን፣ ኢትስ ፕራክቲካል እዩ። ብግብሪ እዩ ሰለስተ ግዜ ዓወት ኣምጺኡ ናብ ዓለም፣ ኣብ ኤርትራ። ካብ 1550 ጀሚሩ ብግብሪ እዩ። ንኢትዮጵያ ይኣክል ኢልና ሰዓርና ብግብሪ እዩ፣ ቲዮሪ ኣይኮነን። ሕጂ ናይ ኣሜሪካ እዚ ኩሉ ጽፉፍ ከይዱ፣ ኣሜሪካ ምስተን ከምኣ ዝኣመሰላ ናይ ካልኦት ይኣክል ርኽክብ ጀመረት ዶ ይመስለካ? እንተዘየሎስ ኣሜሪካውያን ናብ ኣሜሪካ ዘለኹም ንበይንኹም ይኣክል ኢልኩም፣ ምስቶም ኣብ ኤርትራ ዝርከቡ ይኣክላውያን ለውጢ ከተምጽኡ ዝብል ሓሳብ ዘሎ መስለካ? ከመይ እዩ ተካይዳኹም? ምስ ውሽጢ ሃገር ተራኺብና ለውጢ ከነምጽእ። ወይ ምስተን ካልኦት ከማኹም ኣብ ወጻኢ ዘለዋ። ንምሳሌ ካናዳ፣ ንሕና ካናዳ ዋይድ ዝብል ምንቅስቃስ ኣለና ናብዚ። ርክባት ክግበር ኣለዎ ዶ ምስኣተን? ኣብ ኣውስትራልያ፣ ኣብ ዓዲ እንግሊዝ፣ ኣብ ጀርመን፣ ኣብ ካልኦት ከተማታት እውን ኣለዋ። ናይ ግድን እምበር፣ ናይ ግድን፣ ናይ ግድን። እንዳዓበየ፣ እንዳዓበየ እኮ ይኸይድ ዘሎ። ሕጂ ንሕና ኣብዚ ንገብሮ ንኸውን። እሱ ቤይ ኤርያ ምስ ዘለዎ ናይ ሳውዘርን ካሊፎርኒያን ምስ በዓል ሲያትል፣ ዌስት ትኸውን። The bigger it is, the larger it is, the better። ንምጥርናፉ ንምባሉ ዝቐለለ እዩ። So፣ ግድን እምበር እንተ ደኣ ሰላም ጎይኩም ምስ ናይ ዩሮፕ ሓዊስና ከኣ ናይ ኣሜሪካ ናይ ኤውሮፓን ባይቶ ይኣክል ይኸውን። ግሎባል ንፈጥር ማለት እዩ። ሰመረ ክኸይድ፣ ኣብ ውሽጢ ከዓ ግድን ምንቅስቃሳት ክካየድ ናይ ግድን። ግሎባል ሊደርሺፕ ክንመርፅ ማለት ሽዑ ብምሉኡ እወ፣ ኩሎም እዚኦም ተፀራኒፍና። ኤግዛክትሊ፣ ናይ ኣብ ወፃእ፣ ናይ ኣብ ዲያስፖራ ዘለዉ። ኣብ ዲያስፖራ ዘሎ ናይ ባይቶ ዝኣክል መሪሕነት ምረፅ። ኣብዚኣ ግን ክትርድኣ ዘለካ መትከል እምነት ፕሪንስፕል ናይ ይኣክል ኣብ መሪሕነት እዩ ዝኣምን፣ ኣብ መራሒ ኣይኣምንን እዩ። ኤቭሪባዲ ወዲ መን እዩ? ኣበይ ዓዲ እዩ? መን እዩ ዘሎ ኣቦ ወንበር? መን እዩ ርኢኻ ኮንካ ኣብ ናይ ባይቶ ብዙሕ እቲ ኣቦ ወንበር ይኹን ዋላ ምክትል ኣቦ ወንበር ብዙሕ ኣይትሪኦም ኣይትሰምዖምን ኢኻ። ኣብ መሪሕነት እቶም ሸውዓተ ኣካየድቲ ሽማግለ ኮይኖም እዮም ዝኸዱ። ጥራይ ንሱ ነቲ ኣኼባ ንኸብሉ፣ ሚኒት ንክሕዙ እዮም እምበር ምንም ክታይ የብሎም። ኦኬ። እቲ ህዝቢ እዩ እቲ ባይታ፣ እቲ ህዝቢ እዩ። እቲ ድምፂ ኢች ኢንዲቪጁዋል ዝህቦን ዝገብሮ ቃልስን እዩ። ናቱ እኩብ ድምር እዩ ነቲ ስርሒት ታሪክ ክገብር እቲ ዝገርመካ ዘለና እምበር ከም ሓደ ፐርሶናሊቲ ካሪዝማቲክ ዝኾነ መራሒ ወፂኡ ዶ ይወፀን ንክበሃል ኣብ ከምኡ ዝኣምኑ ኣለዉ። ኣተዓባብያና፣ ባህልና፣ ታሪክና ከምኡ እዩ። But this has changed. Sorry to disappoint you. ኣብ መሪሕነት ተፀበዩ። መራሒ ኣይክህልውን፣ ኣይክህልውን። ግሎባል ሊደርሺፕ፣ GI ጀሚሮማ ነይሮም ድዮም በዓል ዶክተር ኣርኣያ ደበሳይ። ስቲል እውን ስጋዕ ሕጂ ደፍእ ምስ ናይ ኣክል ኮይኑ ቃልስ ብጣዕሚ ዘገርመና ነፍቲ ዕድመ እቲ፣ ከይተሓለለ ምቅላሱ። ይኹን እምበር እዚ ግሎባል ሊደርሺፕ ምስ ተፈጥረ ኣብ ኤርትራ ለውጢ ንምምፃእ ዓቕሙ ክሳብ ክንዲ ምንታይ ይኸውን ይመስለካ? ኦኬ። ሶ ሓደ ኣብዚ ግሎባል ሊደርሺፕ ምስ ተፈጥረ ሪኮግኒሽን ክረክብ እንድዩ፣ ሃገራት ዝሕግዛ ክህልዋ እየን፣ ሪኮግናይዝ ዝገብርኦ ክህልዋ እየን። ከም ተቃዋሚ ናይ እቲ ዘሎ ስርዓት ኣብ ኤርትራ። ሶ ኣብ ውሽጢ ምንቅስቃስ ምስ ዝህሉ፣ ኣይትገዳዳዕን ሲንክሮናይዝድ ዝኾነ ሙቭመንት ክካየድ እዩ ማለት እዩ። ኦልሬዲ ኣሎ፣ ይከታተሉ እዮም ዘለዉ። ከም ሓደ ኣካል ኮይኑ ይጓዓዝ፣ ሓደ መንፈስ ኮይኑ ይጓዓዝ እንተ ደኣ ኣልዩ፣ እቲ ዝድለ ንሱ እዩ። ኣይትገዳዳዕን፣ ቅሩብ ኢኻ ዘለኻ። ስለዚ ኣብኡ ቶፕ ዝብል ኣብዚ ቅሩብ እዩ ዘሎ። ህዝቢ ዓለም ዝፈለጦ ክህሉ ኮኦርዲኔትድ ሲንክሮናይዝድ ዝኾነ፣ ሕፅር ብዝኾነ መንገዲ ክውድኣልና ተስፋ ንገብር። በዓል ዓቢ ተስፋኤ፣ ፅቡቅ እዩ ዝኸይድ ዘሎ። ብዓመታት ዘይኮነ ብዋርሕ ዝውዳእ ጉዳይ እዩ ዝመስል ዘሎ። ስለምንታይ ሲ ሕጂ እንተ ደኣ ሪኢኻዮ ዋላ ደገፍቲ እውን እንዳስተባህልዎ፣ ካብ ለሓስቲ ድስቲ ወያነ ናብ ኩላ ናብ ይኣክላ ምባል እያ ኣብ መፅያ ዘላ። So, in other ኩሉ ይኣክል ይብል ኣሎ ብልቡ። I assure you this. ብኻልእ ኣዘራርባ ከም ዘገለጽካለይ እቲ ይኣክል ግሎባል ሊደርሺፕን ዋላ እንተመረጸ ኮኦርዲኔት ገይሩ ስትራክቸርስ ፈጢሩ ምስ ናብቲ ውሽጢ ዓዲ ዘሎ ነቲ ስልጣን ናብቲ ውሽጢ ዓዲ ዘሎ ንምርካብ ደኣ እምበር ኣብዚ ካብ ወፃኢ መፂኡ መሪሕነት ተመሪፁ ንኤርትራ ኮፍ ክብል ዝኽእል መራሒ የለን ኢኻ ትብለን ዘለኻ። ኤግዛክትሊ። ምንም ክታይ የብሉን። ንክምራሕ ኣይኮነን። እንተኮይኑ ኣድላይ እንድዩ ናይ ትራንዚሽናል ጋቨርንመንት። ትራንዚሽናል ጋቨርንመንት በሎ ኣካያዲ፣ ኣዋሃዲ፣ ሰላም መሰጋገሪ መንግስቲ ናይ ግድን እዩ። ናይ ግድን ክህሉ እዩ። ኣትዩ ምስቲ ውሽጢ ኢሚዲየትሊ ከምኡ ፈጢሩ ፒስፉል ትራንዚሽን ዝህልወሉ መንገዲ ናይ ግድን እዩ። ምክንያቱ እቲ ቀዳማይ መርገፁ፣ ኣገርዛን ዝሕልፍ ሕሊፍ ኢልካ ሰርጂካል ኣክሽንስ ዝውሰድ ተዘይኮይኑ መርገፅና ቃልሲ ናን ቫዮለንስ፣ It's a non-violent struggle by the people. ባዕሉ ንባዕሉ ከመይ ገይሩ ሰብ ክወቅዕ ኣይወቅዕን። ባዕሉ ንባዕሉ ኣይወቅዕን ኣይዋቃዕን። But So እቲ ዝመስል ተስፋ ዘሎ ሕጂ እውን እቶም ሆ ኢሎም ዝድግፍዎ ዘለዉ፣ ብኡ ጠጠው ኢሉ ከም ዘሎ ይፈልጡ ኣለዉ። ኣብ ክንዲ እቲ ፐርሰንት ዝኸፍሉ፣ ኣብ ክንዲ ኣብ ኣኼባታቱ ዝኸዱ እንተዘይከይዶም፣ ክሃድም ከም ዝኾነ ክፈልጡ ኣለዎም። ምንም ምርጫ እዩ ዘይብሉ፣ ክሃድም እዩ። ዝኾነ ስርዓት ዲክቴተር እንተኾነ ካብ ሰቡ ንላዕሊ ፈራህ እንተዘየለ ከም ሰቡ ፈራህ እዩ። ከም ሰቡ ካብ ሕጂ ጀሚሮም ሰበ ስልጣናት፣ ሚኒስቴራት ደቆም ኣናትዶም የስግሩ እዮም ዘለዉ። እዚ ብጭብጢ ዝረኣናዮ ዝረአ ዝስማዕ ዘለዉ። ኦኬ። 88.1 ድምፂ ኤርትራ፣ ሓደ 10 ደቂቕ ክትህልወኒ እያ። ሕቶን ርእይቶን ተደኣልይኩም እንተዘየሎ ለበዋ ናይ ዶክተር ነጋ ሰሚዕና ክንዓጾ ኢና። ግን ብዙሕ ካቨር ስለ ዝገብርና ሕቶን ርእይቶን ኣቐዲመ ክህብ። እዚኣ ሙዚቃ እዚኣ ንሰምዓ ዘለና ናይ ሓርበኛታት ሃብቶም ዮሃንስ ዝደረሳ ብሓይሊ ክክ ጸጋይ ንሓርበኛታት መተባብዕን መዘኻኸርን ኢላ ተሓተመት እያ። ተን ዝወፃ ገንዘብ ተደኣሃልየን ከዓ ካብ ጅባኣ ክክ ጸጋይ ዝወፃእቶ እምበር ንሕና ከም ኣባላት ኮይና ዝሓገዝና ከም ዘየሎ ከብርህ ፈቱ። ኣብ ላይን ሓደ ኣቲኻ ኣለኻ መን ክብል? ኣነ ረመዳን እየ። ሓንሳ ረመዳን ጽንሓኒ። ኣብ ላይን እትየካ ዘለኻ ሕጂ መን ክብል? ዮሴፍ ካብ ኣሜሪካ። ዮሴፍ ረመዳን ቅድሚኻ ኣለኹ ጽበየና ዶ? ኦኬ፣ ኦራይት። Go ahead, ረመዳን። ረመዳን ጃሚዕ፣ ራይት? ብመጀመርያ ሰላም ኩልኹም ኣሕዋት ብጾት። ኣነ ርእይቶን ለበዋን እዩ ዘለኒ ሎም መዓልቲ። እታ ቀዳመይቲ ርእይቶይ ብዛዕባ ገዳይም ተጋደልቲ ብሸነኽ ተጋድሎ ሓርነት ኤርትራ ይኹን ብሸነኽ ህዝባዊ ግንባር ዝነበርና ኣብዚ እዋን እዚ ዕድሜና እቲ ዝነኣሰ ወዲ 62 ወይ ወዲ 63 ዓመት በፂሕና ኣለና ማለት እዩ። ካብ ኮነ ከላሽን ሓንጊጥካ እምኒ ንእምኒ ንሰግሮ ዝነበርና ካልኣይ ክመጽእ ስለ ዘይኽእል ኣብዚ እዋን እዚ እሞ እንታይ ክንገብር ይግብኣና፣ ግቡእና እንታይ ክኸውን ኣለዎ ንዝብል ሕቶ ብቅንዕና ብተረድኦ ነዚ ሓድሽ ምንቅስቃስ ነዚ ሓድሽ ወለዶ ጀሚርዎ ዘሎ ንዕኡ እቲ ቅኑዕ ታሪኽን እቲ ቅኑዕ ሓቂን ነዚ ወለዶ እዚ ኣሰኒቕና ብድሕሪኡ ኮንና ኣጆኻ ክንብሎ ከቢድ ሓላፍነት ይጽበየና ከም ዘሎ ክንርዳእ ክንክእል ኣለና። ራይት። ካልኣይ ብዛዕባ ናይ ሓድሽ ወለዶ ሕጂ ዘሎ እዚኦም ደቅና መንእሰያት ነዚ ይኣክል ዝብል ማዕበል ኣበጊሶም ዝሰርሑ ዘለዉ ዓወትን ኣሳልጦን እናተመነኹ ነዚ ሓድሽ ወለዶ ኣብ ግዜ እዚ ተካል ስርዓት ስለ ዝተወልዱ እቲ ዘሎ ኩሉ ገፈጥ መፈጥ ናይ እከይ ኣምሂርዎም ስለ ዘሎ ሓንጎሉ ሓፂብኩም ኣስታሪርኩም ሓላፍነቱ ክቅበል ከም ዘለዎ ንክትገብርዎ ይላበአኩም። Thank you, ጀማል። ንሕና እውን ምሳኹም ኣብ ጎንኹም ኣለና። Thank you. ብኻልኣይ ሸነኽ ቁሩብ ክብሎ ዝደሊ ኣነ ትማል ምሸት ኣብ መርዓ ኣምስየ። እዚ መርዓ እዚ ናይ መን ይመስለኩም? ናይ ኑርያ የማነ ገብረ ማርያም ትበሃል ቆልዓ ካብ ኣዲኣ ሮዛ ገብረ ኢየሱስ ዝተወልደት ኣብ ከብዲ ኣዲኣ እንከላ ኣብ ውግእ ኣብ ሳሕል ኣብ ግንባር ናቕፋ ኣብ ሪጎሎ ዝበሃል ቦታ ተወጊኣ። እታ ሕፃን እውን ኣብ ከብዲ ኣዲኣ እንከላ ስለ ዝተወግአት የማነይቲ እግራ ኣብዚ ዕኩሮ ዕኩሮ ህቲታ ምስ ተወልደት ተሓኪማ 86 ተወሊዳ ድሕሪ 6 ወርሒ ጌቶ ተገይርላ፣ ድሕሪኡ እውን ድሕሪ 9 ወርሒ ዓመልያ ተገይርላ ሓውያ። እታ ኣደራዕ ኣብ ልዕሊ ህዝቢ ኤርትራ ዝወርድ ኣብ ልዕሊኣ እውን ስለ ዝወረደ ኣብ ስደት ኣምሪሓ ትማሊ መርዓ ናታ ነይሩ ኣብ ካናዳ። ኣዲኣ ኸ ሰርቫይቭ ገይራ ዶ? ኣዲኣ ሓውያ፣ እታ ቆልዓ እውን ዓብያ። ኣቦኣ ግን የማነ ገብረ ማርያም ኣብ ግንባር ናደው እዚ ኣብ ዝፈረሰሉ ብ88 ኣብኡ ተሰዊኡ። Thank you, thank you, ረመዳን። እንታይ ክብል ደልየ፣ ህግደፋውያን እዞም ትድግፉ ዘለኹም ነዚ እንዳረኣኹም እንዳሰማዕኹም ንዘይድገፍ ከይደገፍኩም ኣብ ደንበ ፍትሒ ናብ ኣሕዋትኩም ተሓዊስኩም ግቡእኩም ክተበርክቱ ይላበኩም ይብሎ። Thank you, ረመዳን። يا حبيبي، شكرا جزيلا. بارك الله فيك. شكرا. መርሓባ ዮሴፍ። ጽላል ናዝ። ከመይ ኣለኻ? ከመይ ጽቡቕ። ድምፅኻ ትሕት ኣሎ። ኦኬ፣ ሕጂ ኸ? እስከ ቀጽል፣ እንዳተዛረብካ ድማ ክንሰምዖ ኢና። ያ፣ ኣነስ እንታይ ሕቶ ነይራትኒ፣ ኣብዛ ናይ ይኣክል ምንቅስቓስ ናይ ምዕባይ ኣዝማምያ ኣሎ፣ ምሽ ናይ ግሎባል ዝኾነ ጥርናፈ ክህልዎ፣ መሪሕነት ንክህልዎ ዝሰማዕኩ መሲሉኒ። እወ፣ ኣብ መጨረሽኡ ሳብኡ እዩ። እወ፣ እወ። ሕጂ ኣነ ኣብኡ እንታይ ሓሳባት ከም ዘሎ ኣይፈልጥን። ምኽንያቱ እንታይ ኣሎ፣ ብሪያሊቲ ክትሪኦ ከለኻ፣ ኣብ ዓቢ ክትደሊ ከለኻ፣ ኩሉ ግዜ ናቱ ዘምፅኦ ቻለንጅስ ኣሎ። ሕጂ ሓንቲ ዝኾነት ወላ ትካል ናይ ካምፓኒ፣ ናይ ንግዲ ትኹን፣ ናይ ኢንዱስትሪ ይኹን፣ ክትዓቢ ከላ፣ ብዙሕ ግዜ ናቱ ዘምፅኦ ሽግራት ኣለዎ። ሕጂ እዚ ናህና ከዓኒ ናይ ጂኦግራፊ ሽግር ኣለዎ፣ ናይ ሰብ ዝተፈላለየ ዝንባሌ ኣሎ። ዝንባሌ ማለት እቲ ኣብ ኣሜሪካ ዘሎ ኣረኣእያ፣ ኣብ ካናዳ ዘሎ፣ ኣብ ኣውስትራልያ፣ ኤውሮጳ፣ ገለ መለ ናቱ ኤክስፒሪየንስ ኣለዎ። ሕጂ እቲ ምዕባይሲ ሽግር ከምፅእ ስለ ዝኽእልሲ፣ መጀመርያ እግርኻ ኣብ ዘለኻዮ ክትድልድል፣ ዳሕራይ ካብኡ ምስ ደልደልካ እቲ ዝመፅእ ምትእምማን ድዩ ዋላ ኩሉ ምስ ተፈትሐ፣ እቲ ናብ ግሎባል ምኻድ ዶ ይሓይሽ ዋላ ቀልጢፍካ እንተጌርካዮ ሲ ሽግር ከምፅእ ኣይክእልን ዶ? እንታይ? Very good question. ተረዲኣትካ ድያ ዶክተር ነጋ? ብሓፂሩ ሳማራይዝ ዝገብረልካ እንተኮይነ፣ ዮሴፍ ሓውና ዝሓቶ ዘሎ፣ እቲ ግሎባል ሊደርሺፕ ኣብ ዘለዎ ቦታ ኮይኑ፣ ኣብዚ ሰዓት እዚ ግን መጀመርያ ንምሳሌ ካናዳ ኮይኑ፣ ኣሜሪካ ኮይኑ፣ ኣብቲ ዘለዎ ቦታታት ኮይነን ናታተን ብዛዕባ ናይ ይኣክል ኣጠንኪረን፣ ዋላ እውን ቅዋመንን ገለመሌን ኣፅኒዐን ኩሉ ብፅንቁር ገይረን ዳሕራይ ናብቲ ናይ ግሎባል ተኻደ ዶ ይሓይሽ ወይ ሕጂ ቀጥታ ናብ ግሎባል ተኣትዋ? ከማኡ ድዩ ሓቂ ዮሴፍ? እወ፣ ከምኡ ኮይኑ እንታይ መስለካ፣ ኩሉ ግዜ ክትዓቢ ክትደሊ ከለኻ፣ ናቱ ሽግር ኣሎ። ንምሳሌ ሕጂ ዶክተር ነጋ ሓኪም እዩ፣ ባዕሉ ፈልጦ እዩ። ርእስኻ ዓብዩ እግርኻ እንተ ዘይተሪሩ፣ ክትንቀሳቐስ እውን ኣይትኽእልን። ከምዚ ሃይድሮሴፋሊ ዝበሃል ኣሎ ክስታይ። ሕጂ ኩሉ ግዜ እቲ ምዕባይሲ ማዕረ ክኸይድ ኣለዎ ምስ ኦኬ። Alright, that's clear. ዶክተር ነጋ? እወ፣ እወ፣ ጽቡቕ ኣሎ። On the same page ብሓንሳብ ኣከያይዳና ዝተፈላለየ ከይከውን፣ እንዳተቐራረበ ክኸይድ፣ እወ፣ ናይ ግድን እዩ ኣኼባታት ክካየድ ኣብ መንጎ፣ ንኣብነት ናይ ኣሜሪካ ምስ ናይ ካናዳ ሓዊስካ ምስ ናይ ኤውሮጳ ኣበይ በጺሕኩም ኣለኹም፣ እንታይ ትገብሩ ኣለኹም፣ እቲ ዝኽተልዎ መትከላት፣ ባይላውስ ዝጥቀምዎ ዘለዉ ይመሳሰል ድዩ፣ ክቀራረብ ድዩ? ናይ ግድን እዩ ክፈላለ። እቲ ዘለናዮ ኤንቫይሮንመንት ብጣዕሚ እዩ ክጸልወና። ናይ ዋላ ዓዲ እውን እኮ ምስ ኣተና ብጣዕሚ ብዙሕ እንታይ ከብድ እዩ። ናይ ግድን እዚ ኣብ ሓይል ተጓሕትና ክንከይድ ክንክእል ኣለና። ዘይኮነሲ፣ ኣኼባታት እንዳተኻየደ፣ ሕጂ እዚ ናይ ለንደን ተገይሩ ዘሎ ምስ ናይ ኤውሮጳ፣ we need to communicate። እቲ ባይሎስ ተመሳሳሊ ድዩ ኣይኮነን ድዩ፣ ኣብ ምንታይ ክመሳሰል ይኽእል? ብሓደ ኣብ መጨረካ እኮ ከዕጥረልካ ዶክተር ነጋ፣ ዶክተር ነጋ፣ ኣብዚኣ መታን ከዕጥረልካ፣ ኣብ መጨረሻ እኮ እታ ግሎባል ሊደርሺፕ ናይ ገዛእ ርእሳ ቅዋም ከተውፅያ ንኩሉ ዝጥርንፍ። ስለዚ ብዙሕ ዘካትዕ የብሉን ንሱ። ናይ ዶክተር፣ ናይ ሓውና ዮሴፍ ኣዘራርባ ዘለና ግን እንዳ ዓበና ክንከይድ ከለና ብዙሕ ዕንቅፋት የጋጥመና እዩ። ሕጂ ክንጥንቀቕ ኣለና። ናይ ብሓፂር ዘረባ ዝዛረብ ዘሎ ሕጂ ትኺልና እንተኣቲና እንዳ ዓበና ስለ ንኸይድ ከምቲ ርእስኻ ዓብዪ እግርኻ ዘይድልድል ከይንፈርስ ማለት እዩ። ኣብ ግሎባል ሊደርሺፕ ንኽኣቱ ግን ተቐሪብናን ተጠንቂቕናን ጸኒሕና ግዜ ወሲድና እንተኣተና ዶ ሓይሽ? ኣየናይ እዩ እቲ ኣማራጺ ዝብል ዘሎ? ወል መቸም ወሳኒ፣ እንተ ደኣ ክንቅልጥፍ ክንድንጒ፣ እቲ ኣብ ውሽጢ ዘሎ ጉዳይ እዩ ዝውስኖ። እንተ ደኣ ኩነታት ወሳኒ ኮይኑ ክነግድዖም ኣይኮናን። ናይ ግድን ግዜያዊ ዝኾነ ኣርጀንት ዝኾነ ክስታይ ጌርካ እውን እታ ክትግደድ ትኽእል። ግዜ ዝህብ ድሕር ኮይኑ ግን፣ ያው፣ ሓደ ዓይነት ግሎባል መሪሕነት፣ ግዜያዊ ኣሰጋጋሪ ክስታይ ካብ ትኣቱ ተጻሒፉ ይጸንሕ ኣሎ ማለት እዩ። ዮሴፍ? ግን ወሳናይ ከመይ ንስጉም እዩ፣ ከመይ ንኸይድ። ሕማቕ ነገር እንታይ እያ፣ ኣብዚ ተዳሊና ተዘይጸኒሕና፣ ሲንክሮናይዝ፣ ኮኦርዲኔት ተዘይኮይኑ፣ ኣብ ውሽጢ ተበጊሶም ኣብዚ ድሕር ክስታይ ገይሮም ምግድዳዕ ክመጽእ እዩ። ነብልዖም ከይነብልዖም ክንጥንቀቕ ኣለና። ዮሴፍ፣ ተመሊሳትልካ ዶ ትኸውን? ትቕጽሎ ኣለካ። ሓንቲ ኣላትኒ፣ እንታይ እያ እታ ንሳታ ለበዋ ዘላትኒ፣ ንጸላኢኻ ኣንደር ኤስቲሜት ክትገብሮ የብልካ። እዚ ብዙሕ ግዜ እዚ መንግስቲ ቀሪቡ እዩ፣ ዋላ ሓንቲ የብሉን፣ ከቸከች ኢሉ ገለ ይበሃል እዩ። ኦኬ፣ ምስ ተሰማማዕ፣ ግን ገንዘብ ኣለዎ፣ ነቲ ክፉእ ነገር ማስተርስ እዮም፣ ሓቂ ኤክስፐርት እዮም። ገንዘብ ክገዝኡ ክእሉ፣ ሰብ ክገዝኡ ክእሉ፣ ምክንያት ገንዘብ ኣለዎም፣ ኣበይ ከም ዝቕመጥ ዘይፍለጥ። ይገብሩ ኣለዉ እምበር ከዓ። ኩሉ ግዜ እቲ ጸላኢኻ ኣንደር ኤስቲሜት ክትገብሮ የብልካ። ሕጂ ንሱ ከም ለበዋ ከቕርቦ ፈቱ ማለት እዩ። ቴንክ ዩ ዮሴፍ። ቴንክ ዩ፣ ቴንክ ዩ። ጽቡቕ ኣሎ፣ ኣብኣ ክውስኸሉ። እወ፣ ጽቡቕ ኣለኻ። ንጸላኢኻ ኣጸቢቕካ ክትፈልጦ፣ ኣንደርማይን ክትገብሮ፣ እንዳውም ካብቲ ዝኾኑ ንላዕሊ ጌርካ ክትሓስቦ ኣለካ እምበር ምእንቲ ከየጥቅዓካ። ሕጂ ዶክተር ነጋ፣ ዳርጋ እታ ግዜና ኣኪልና ኢና። ክልተ ሰሙን ምሳና ኣኒኻ ዓብዪ ኣስተምህራዊ ዝኾነ ኣስተምህሮ ሂብካ፣ ሕልምኻ ወይ ትምኒትካ ይኣክል ወይ መጻኢት ኤርትራ እንታይ ክትመስል ኣለዎ ወይ ከዓ ክትላበዎ ትደሊ ዘለካ ለበዋ ኣብ ህዝቢ ኤርትራ ንመደምደምታ ሕጂ ናይ ሓደ 5 ደቂቕ ዕድል ኣለካ። ኦኬ። ያ፣ መቸም ዓዲ ዓንያ እያ። ቶታሊ እያ ወዲቓ። ንምትስኣ ብዙሕ ምርብራብ ከድልየን እዩ። ግን እንተ ደኣ መርገጽና ዝኾነ ኤርትራዊ እስከ ጽንዓኒ እሞ ዶክተር ነጋ ዘይሰምዑና ግዲ ኮይኖም ከም ዝወዳእና። መን ክብል ኣብ ላይን ኣቲኻ ዘላ? መብራህቱ። መብራህቱ፣ ማዕለሽ ብል ክንስሕበካ ዕድል። ኦኬ፣ ጎ ሄድ። ኦኬ፣ ጽቡቕ ሰፊሕ እንድዩ ገል ጸኒሑ፣ ዳርጋ ሕጂ ሰሚዐ ናይ ሎሚ ነበርኩን። ግዳስ ብጠቕላላ ሓፈሻዊ፣ ኣብ ሕጂ ብዛዕባ እዚ ናይ ይኣክል ዝሓል ጥራይ ክዛረብ። ይኣክል ንኽዕወት ካብ ዕንቅፋት ንኽድሕንን ሓደ ታሪኻዊ ኩነታት ምስኡ ዝዛመድ ክንዛረብ ንኽእል ማለት እዩ። ስለምንታይ ዋላ ኣቦታትና ከማን ነቲ ሓድነት ናይ ብሓደ ኮይንካ ንምንቅስቃስ ነዊሕ ግዜ እኳ ይዛረቡሉ። ንሕና እውን ብግዜ ኣብ ቃልሲ ስምረት ተባሂሉ ገድሒ ጠጠው ይብል ኢልና፣ እዚ ኩሉ ስታይ ጌርና፣ ኩሉ ይተኻእለን እስካዕ ሕጂ ኤኒሃው። ግዳ ሕጂ ይኣክል ክዕወት እንተ ደኣ ኮይኑ፣ ሓንቲ መሰረታዊ ጥቕሲ ናይ ዊንስተን ቸርችል ኣብቲ ጽንኩር ኩነታት ናይ ዓዲ እንግሊዝ ብናይ ሂትለር ወተሃደር ፈረንሳ ኣብ ቁጽጽር ምስ ኣተወት፣ ኩሉ ኣንፈቱ ንዓዲ እንግሊዝ ስለ ዝገበረ፣ ተፍትሽ ከመይ ከም ዘሎ ንፍለጥ፣ መነወራት ናይ ነፈርቲ ኣብ ዓዲ እንግሊዝ ብቦምብ ምድርባይ ጀሚሩ። ሓንቲ ባዕለይ ዝረኣኽዋ ከማን ኣብኡ 77፣ 87፣ 88 ኣብ ማእከል ሊቨርፑል ዝወደቀት ቦምብ ሓደ ቸርች ዝሃረመት ከምኣ ኢላ ተሪፋ ብዑን ኣርእያ ማለት እዩ። ሕጂ እቲ ግዜ እቲ ዊንስተን ቸርችል ነቲ ፓርላማ ዓዱ ክልተ ተመቒሉ ዝነበረ ኣኪቡ ሓደ መሪሕ ዝኾነ ዘረባ ዘሪብሉ። ንሱ ድማ እንታይ ይብል? እንተ ደኣ ብዝሓለፈን ብዘሎን ቆየቋን ክርክርኒ የሕሊፍናዮ ግዜና፣ ንዝመጽእ ዕድልና ክንስእኖ ኢና ዝብል መሪር ሂብዎም። ብዝተረፈ ንኽንዕወት ኩላህና ብሓባር ብሓደ ቅልጽም ብሓደ መሪሕነት ኣብቲ ጎልጎልኒ ኣብ ውቅያኖስን ከምኡ እውን ኣብ ኣኽራናትን ብምሉእ ሓይልና ክንከላኸልን ክንዋጋእን ንዓድና ክንገብር ኣለና። ካብ ሂትለር ከማን ክንድሕንን ካብ ወረራን ኢሉ ዝተዛረቦ፣ ሕጂ ማ ንሕና ነዚ ናይ መጺእና ዘሎ ዓቢ ጉዳያት ካብ ግዜ ናብ ግዜ እናተጠቓለለ ዝኸፍአ ዝመጽእ ዘሎ፣ ኩላህና ናይ ዝሓለፈ ሓዲግና ይቕሬታ ኢልና ብልቢ ንድሕነት ሃገርና፣ ንድሕነት ነብስና በዚ ተጠርኒፍና ጥራይ ኢና ክንከይድ ንኽእል። እዚ ተደይ ክንፈሽል ኢና ማለት እዩ። ኦኬ። እዚ ወደሓንኩም። ታንክ ዩ። ታንክ ዩ መብራህቶም። ክቡራት ሰማዕቲ፣ ካብ ሕጂ ንሕቶን ርእይቶን ኣይክንቅበልን ኢና። ናይ ሓደ 3 ደቂቕ ናይ ዶክተር ነጋ ሰሚዕና ክንዓጾ። ሶሪ፣ ቋሪጸካ መንጎ። ዘቋርጸካ ምኽንያት ከኣ እቲ ንዛረቦ ዘለና ንህዝቢ ስለ ዝኾነ፣ ናይ ህዝቢ ርእይቶ ምስማዕ ከኣ ኣድላይ ስለ ዝኾነ እዩ። እወ፣ መጠቓለሊ ስቴትመንት ንኽህብ እንዲኻ ዕድል ሂብካኒ። እወ። ታንክ ዩ። ሶ፣ ኩሉ ኤርትራዊ ኣብዛ እዋን እዚኣ፣ ኩሉ ኤርትራዊ ኣብ ሓንቲ ነገር ክኣምን ኣለዎ። ኤርትራውነት ምስ ከቢድ ኣዝዩ ረዚን ዝኾነ ሓላፍነት እዩ ዝመጽእ። ቨሪ ኣንፎርቹኔትሊ ከኣ ከቢድ ዕዮ የድልዮ ኮይኑ ዕድልና ገይርዎ። ህዝቢ ኤርትራ ዕድል ኣይገበረን። እንታይ እታ ከባድ ሓላፍነት እንታይ ሓደ ብጻይ ኤርትራዊ፣ ኤርትራዊት መሰልን ናይ ምንባር ህይወት ምኽባርን ምህላውን ምርግጋጽን ናይ ዝኾነ ኤርትራዊ ሓላፍነት ማለት፣ ኣነ ናይ ሓደ ኤርትራዊ መሰሉን ማለት እዩ። An Eritrean right and his life matter ኢልካ እሞ ኸዓ ንዕኡ ነዚ መሰልን ነዚ ናይ ምንባር ህይወቱ ናይ ምርግጋጽ ሓላፍነት ኣለና። ኢች ኤርትራዊ፣ እታ ኤርትራውነት ሲ ምስኣ እያ ትመጽእ። ከባድ እያ። It's so heavy that you really ምስዚ ዘሎ ከቢድ ኩነታት you wanna run away። በቃ፣ ይትረፈኒ በጃኻ፣ እዛ ኤርትራውነት እዚኣ ከባድ እያ ኢልካ ክትሃድም ትገብረካ እያ። But as long as you wanna be a proud ኤርትራዊ, it also comes with this ከባድ ሓላፍነት። ኣብዚኣ ተመርኲስና ቃልስና ናይ ግድን ክዕወት እዩ። መወዳእታ ዘይብሉ የለን። ጽቡቕ ተስፋታት እዩ ዝረአ ዘሎ። ካብቲ ተስፋታት እንሪኦ ቀሊል ቀሊል ይመስል እምበር፣ እዚ ኣብ መጌስቶ ዝተኻየደ ናይ ህግደፍ ኣኼባ ብዙሕ ዘይተወረየሉ እንታይ ኮይኑ፣ ኡስታዛ ፈውዝያ ሓሽም መጀመርያ ኣብዚ ናይ ፈስቲቫል ናይ ዌስተርን ናይ ኤርትራ ፈስቲቫል ኣብ ካሊፎርኒያ መጽያ። መጽእ ከላ ክሳብ እታ ኣብታ ቦታ ኣትዩ ንሳ ትህብ እቶም ሓለፍቲኦም ተባሂሎም ዘዳልዉ ዝነበሩ ህግደፋውያን እኳ ኣይፈለጡ። እቲ ኤምባሲ እዩ ነቲ ቦታን ክስታይን መዲብዎ። ከመይ ገይሮም ወሲኖም? ኣብ ምንታይ መዲቦሞ? 3 መዓልቲ ሰሚናር ኣብ መዴስቶ ትበሃል ኤርትራውያን ዘይበዝሓ ከተማ። ክልተ እዮም። ዶክተር ነጋ፣ ሓደ ደጋፋይ፣ ግዜ የብልናን ሕጂ። ኦኬ። ሶ፣ እቲ ምልክታት ኣሎ እዩ። ማዕረ ኣብ ኤርትራዊ ኣብ ዘይብሉ፣ ማንም ኣብ ዘይፈልጦ ቦታ ከም በዓል መዴስቶ ክገብርዎን፣ እዚ ዝረአ ዘሎ ኣብ በዓል ዳላስ ፈውዝያ ሓሽም ዝገበረቶ ሃይ ፋይቭ ምስ ሓደ ናይ ይኣክል ቲሸርት ዝገበረ፣ ኩሎም ኤርትራውያን እዮም ኣብ ምባል ሓደ ዓብዪ ክልተ ኩቡዕ ስጉምቲ ከይድና ከም ዘለና ዘርኢ እዩ። ኣጆኹም ጥራይ ኣይንገዳዳዕ እየ ዝብል። Exactly. Thank you. ኣድላዪ ኮይኑ ኣብ ዝርከብ ግዜ እውን ደጊምና ከነምጽኣካ ኢና። ኩሉ ግዜ እንዳተማሃርካን እንዳመሃርካን ስለ ዝካየድ በዚ ገበርካዮ ጻዕሪ ምሳና ዶክተር ነጋ፣ we thank you very much. ጽቡቕ ህይወት ንኽተልፍ ከኣ ንምነየልካ። ርሑስ በዓል መስቀል ከኣ። የቐንየለይ። Thank you.